ረድኢ፣ ረዳኢ። ሰላም ሰላም፣ ከመይ ኣምሲኹም? ደሓን ዶ ኣምሲኹም ሮማ? መስገን መስገን። ኦኬ፣ ኣነ ኣብ ሓቶ ደልየ ዘለኹ ሲ ቁርብ ግር ዝበለትኒ ነገር ኣላ። ሕጂ ኣብቲ ስነ ሓሳብ ብጣዕሚ ኣመስግኖ፣ ምክንያቱ ብዙሕ ነገር ፈሊጠ፣ ብዙሕ ነገራት መሰረት ሒዘ ኣለኹ። ገለ ግን ደይበርሃለይ ሕቶ ክሓቶ ደልየ። እንታይ እዩ እሱ ከዓ ኣብቲ ፖዘቲቭ ሳይድ ኔጌቲቭ ሳይድ ናይተን ሃገራት ዋላ ናይ IMF ዝበሎ ኔጌቲቭ ሳይድ ናቱ ኣብ ኣፍሪቃ ዘለዎ ሃስያ ክገልፆ ፀኒሑ። ናይ ቻይና ፖዘቲቭ ከዓ እቲ ናይ ቻይና ምትእትታው ከዓ ክገልፆ ፀኒሑ። ሕጂ እቲ ናይ ክስታይሲ ቻይናስ ብኸመይ መንገዲ እዩ ማለት ተዘይተጋግየ ማለት እዩ እቲ ሓሳቡ ከም ኣወንታዊ ኣብ ኣፍሪቃ ገለ ለውጢ ዘምፅእ ዘሎ ዓይነት ክገልፆ ክኢሉ። ንዓይ ከም ናይ ቻይና ምትእትታው ኣሉታዊ እየ ዝብሎ። ምክንያቱ ኣብ ገለ ሰርች ክገብር ከለኹ ኣክቲቪስትስ ናይ ቻይና ኣብ ኣሜሪካ ዝተምሃሩ ወይ ከም ኣክቲቪስት ናይ ቻይና ኮይኖም ኣብ ኣሜሪካ ዝነጥፉ ቻይናውያን ብዛዕባ ፖለቲካ ናይ ቻይና ክዛረቡ ከለዉ ኣሜሪካ ምዕራባውያንን ክኣትዉኻ ከለዉ ክተኣታተዉ ከለዉ ዋላ ብናይ ቁጠባ ሓገዝ ኢሎም ድዮም ዋላ ኢንቨስት ክገብሩ ንዓና ምሰል ይብሉኻ እዮም ኣብ ኩሉ ነገራት። ንሕና ግን ከምኡ ይንብልን ኢና ዓይነት ነይርዎ ኣብቲ ዘረቦም። ሕጂ ቻይና ክትሪኦ ከለካ ንዓይ ኔጌቲቭ እዩ፣ ምክንያቱ እሱ እውን ኣይገድፍን እዩ ኣይገድፍን እዩ። ሕጂ ክርድኣኒ ይከኣለን ኣብታ ፖዘቲቭ ነገር ናይ ቻይና ምትእትታው ገብራ ክዛረባ ከሎ ማለት እዩ። ስለዚ እዚኣ ክምልሰለይ ደልየ ከም ኣወንታ ገልፅዎ ዋላ ከም ምክንያቱ ናይዚ ሻዕብያ ናይቲ ሰብኣይ መርገፂ እውን IMF ዋላ እቲ ምስ ምዕራባውያን ዝግበር ዝኾነ ምሕዝነት ንዕኡ ከም ሓደ ጥፍኣት እዩ። ጥፍኣት ጥራሕ ዘይኮነ ከዓኒ ከምዚ ነቲ ፖለቲካ ጥቀመሉ እዩ፣ ንመግዝኢ ነቲ ህዝቢ ኤርትራ ጥቀመሉ እዩ። እሱ ከዓ እንታይ እዩ? እዚኣቶም ከለቅሑና እዮም እኮ ኣለቂሖም ከዓ ሽዑ ባሮት ናቶም ክገብሩና እዮም። እዚ ኣብ ሰራዊት ከለና ንሰምዖ ነበርና እዩ። ፀረ ምዕራባውያንን ኣሜሪካውያንን ከዓ ደው ክትብል ናቱ መሳርሒ ክትከውን ዝጥቀመሉ ፖለቲካ እዩ። እዚ ብእዝነይ ዝሰምዖ ዝነበርኩ ማለት እዩ። ካልኣይ ከዓ እዚታት ኣለዎ። ስለዚ ኣብቲ ሓሳብካ መምህር ጀማል ቁሩብ እንታይ ረኺበ ደሓን ትምህርቲ እንድዩ ግን ሻዕብያ ዝጥቀመሉ ዓይነት ክስታይ ኮይኑ ተሰሚዕኒ። ሕጂ ኣነ ከነፃፅሮ ከሎ ሕጂ ብኸመይ መንገዲ ኢኻ ገሊፅካዮ? ማለት እቲ ናይ IMF ትብሎ ዘለኻ እቲ ኒኦኮሎኒዝም ሓደ ካብቲ ንኣፍሪቃ ዝሃስያ ክትብለኒ ከለኻ ኦልሞስት ሲ ከምኡ ድዩ ብርግፅ? ወይ ከዓ እቶም መራሕቲ ናይ ሃገራት ኣፍሪቃ ከምቲ ዝደለይዎ ክኾኑ ምእንቲ ዝጥቀሙሉ ትምህርቲ እዩ? እንታይ ትብል? ማለት እንታይ ኤቪደንስ ኣሎ? ምክንያቱ ናይ መራሕቲ ናይ ኣፍሪቃስ ንዕኡ ነዚ ነገር እዚ ንምዕራባውያን ኣይትደጋግማ ረዳኢ፣ እታ ሕቶ ንፅርቲ እያ፣ ኣሕፅር ኣቢልካ ዛዝም። ሕራይ በቃ መልሰለይ ወዲ በቃ። ኢና እኹል። ኦኬ፣ ከምቲ ዝበልክዎ ክትምልሱ እትደልዩ በጃኻትኩም ኢድኩም ሓፍ ኣቢልኩም ክትምልሱ ትኽእሉ ኢኹም። እሞ ክትምልሱ እንከለኹም ክምልስ እደሊ ኣለኹ በሉና፣ መታን ቀዳምነት ክበኩም። ጀማል። ኦኬ፣ የቐኔለይ። ዳርጋ ክልተ ካብ ክልተ ኣሕዋት እተን ክምልሰን ዝደሊ። እታ ቅድሚኣ ዝነበረት ናይ ድግሳ፣ እታ ካልኣይቲ ኢትዮጵያ እኮ ተገዚኣ እያ ትብል እዩ። ንዓ ቁሩብ ክምልሰላ። እዛ ናይ ድግሳ ትብል ኣብ 73 ዝተሰርሐ ማይክሮዌቭ ኣብኡ ተተኺሉ ዘሎ ጌጋ ክልኣለይ እምበር ናይቲ ትዝክሩ እንተ ደኣ ኮይንኩም ሬድዮ ካብ መንደፈራ ክመሓላለፍ ከሎ ቅድሚ ሬድዮ ስመራ ካብ መንደፈራ ዝመሓላለፍ ነይሩ። ሕጂ ንዑ ቡስ ምግበሪ ዝሰርሕዎ ከይኮኑ 100% ርግፀኛ ይኮንኩን። ምክንያቱ ኣብ 70ታት እያ መፅያታ ነገር። ቅድሚኡ ግን ናይ ድግሳ ምስ ናይ ካኞ ስቴሽን ዝተተሓሓዘ ከም ዝነበረ እያ ብዙሕ ነገር ዝረኣኽዋ። እሞ ምናልባት ድኾን ንሳ ናይ መንደፈራ ዝነበረት ሬድዮ ንዑ ቡስ ምግበር ኢላ ተሰሪሓ ነይራ ከይትኸውን እየ ዝብል ዘለኹ። ግን ወላ ካብ ክሳይ ክንድሕን ምንቲ ብናይ ኣስመራ ዝነበረ ካኞ ስቴሽን ክንከይድ ኢትዮጵያ ያ፣ ብኡ ክንዛዝማ ንኽእል ኢና። ዝዓበየ ራዳር ኣብኡ ስለ ዝነበረ። ያ። እወ፣ እወ። ሕጂ እታ ካልኣይቲ እታ ናይ ኢትዮጵያ ኣይተገዝአትን ዝበሃል፣ እወ፣ በቲ ክላሲካል ዴፊኒሽን ናይ ኮሎኒያሊዝም ኢትዮጵያ ኣይተገዝአትን። ኣትዮም 35 ሒዞማ፣ ኣብ 41 42 ጥልያን ኣብ ካልኣይ ውግእ ዓለም ተሳዒሩ እዩ። እቲ ክላሲካል ዴፊኒሽን ናይ ኮሎኒያሊዝም እተን three M፣ እተን ሰለስተ M ዝበልኮን እየን ነይረን። ማርኬት ንክትረክብ ንኣቑሑትካ ክትሸይጥ፣ ፍሪ ቺፕ ማንፓወር ንክትረክብ፣ ሚነራልስ ድማ ንክትረክብ። እዚአን እተን መግለፂ ናይ ክላሲካል ኮሎኒያሊዝም እዩ። ሕጅስ፣ በቲ ዴፊኒሽን ናይ ክላሲካል ኮሎኒያሊዝም ኢትዮጵያ ኣይተገዝአትን ክንብል ኢና። ወሪሮማ ዶ ጥልያን? እወ ወሪሮማ። እስታብሊሽ ከይገበሩ ከለዉ ነፍሶም ግን ኣብ 5 6 ዓመት ዘይኣክል ግዜ ተሳዒሮም ብዓለም፣ ካልኣይ ውግእ ዓለም። ስለዚ ኢትዮጵያ ከም ኮሎኒያል ዘይትጥቀስ። ድሓር፣ እዚአን እተን ቀዳሞት ኮይና፣ እታ ካልኣይቲ ሓወይ ዝሓተታ ናይ IMFን ናይ ወርልድ ባንክን ከምዚ ኣሉታዊ ዘረባ ዝዛረብ ዘለኹ መሲላ ተረዲኣቶ መስለኒ። መልሲ ናተይ እወ። IMF፣ ወርልድ ባንክ እቲ ቀንዲ ንሳልሳይ ዓለም ዘትከየ ትካል እዩ። እንተ ዳሪእኻ ኣጋጣሚ ገለ ግዜ እንተንረክብ ሓደ መዓልቲ እውን መፅናዕቲ እንተነቕርብ ብጣዕሚ ፅቡቕ ምኾነ ነይሩ። ከመይ ገይሮም እዮም ኣትኪዮምን ንዓለም? ኣንተቦ ጭልፈልኩም ነይረ፣ ሳብሲዲ ኣልዕልዎ እንዳበልካ ንድኽነት፣ ገንዘብኩም ዲቫልዩ ምግባር፣ ሸርፍኩም ቀይርዎ እንዳበልካ ዝግበር ናይ IMFን ናይ ወርልድ ባንክን ንረብሓ ናይ ሳልሳይ ዓለም ኣይኮነን። ሰፊሕ መግለፂታት ክልያ እዩ፣ ሰፊሕ መረዳእታ ክልያ እዩ። ሕጂ እቲ ሰብኣይ ኣብ ዓድና ዘሎ ዳርጋ ከምኡ እንድዩ ዝብል ዝመስል እያ ነይራ እዛ ዘረባ። ኣነ ድማ እወ ይብሎ። ክንፈልጥ ዘለና ናይ ኢሳያስ ዘረባ ልክዕ እዩ፣ ኩሉ ልክዕ እዩ። እቲ ፀገም ዝኸውን ዘሎ ግን ሓቂ ኣይኮነን። ፍልልይ ድማ ኣሎ ኣብ መንጎ ልክዕን ኣብ መንጎ ሓቅን። ኣነ ከም ነፃ ሰብ እየ፣ ናተይ ኣፍልጦ ኣለኒ፣ ሓተታ ክህብ ይኽእል እየ፣ ገለ ክህብ ይኽእል እየ። ስለ ዝተመሳሰለ ምስ ኢሳያስ ዝዛረቦ ግን ናይ ኢሳያስ ርእይቶ ልክዕ፣ ሓቂ እዩ ኣይክብሎን እዩ። ኢሳያስ እቲ ዘረባታት ዝብሎ ልክዕ እዩ። እቲ ምዝመዛ ናይ IMF፣ እቲ ናይ ወርልድ ባንክ፣ እቲ ፀይቂ፣ እቲ ፀይቂ ልክዕ እዩ፣ ዝንፈልጦ ኢና። ሓቂ ድዩ ኸ? ሓቂ ግን ኣይኮነን። ምክንያቱ ኢሳያስ ዝብሎ ዘሎ ኣብ ባዶ እዩ ዝዛረብ፣ ኣብ ባዶ እዩ ዝዛረብ። ሓንቲ ዘይገብረላ ዓዲ ሃተፍ ይብለላ፣ ርህራህን ድንጋፀን ወይ ሰማዕን ንክረክብ። ሓቂ እንተዝዛረብ ግን ፅቡቕ ነይሩ፣ ሓቂ ግን ኣይኮነን። ልክዕ ድዩ ኸ? እወ ልክዕ። በዚኣ ወዲአ ኣለኹ። ግን ሓደ መዓልቲ ንሕሰበላ ኩላትና ኣብዛ ገዛ ዘለና ናይ IMFን ናይ ወርልድ ባንክ ኣሰራርሓን። ጽቡቅ እዩ። ኩላትና እታ ንፈልጣ ነገር ክንህበላ ምእንታን። ኩሉ ግዜ ጭርሖና ኣቕሪብናዮ ዘለና እንታይ እዩ? ንመሃር ንምሃር እዩ። ስለ ዝኾነ ኩሉ ግዜ ንነፍሲ ወከፍ ተሳታፊ በብዝዓቕሙ ከቕርቦ ዝኽእል እንተልዩ፣ ከምኡውን ካልኦት ካብ ደገ እናፀዋዕና በዚ ጉዳይ ብፍላይ ብትብዓት ክዛረቡ ዝኽእሉ ክኾኑ ኣለዎም ኣብዚ ቁጠባ ናይ ዓለም። ምክንያቱ እቶም ዝለዓሉ ቁጠባ ዝተማህሩ ኣብ ወፃኢ ዘለዉ፣ ብፍላይ ኣሜሪካ ዘለዉ፣ ምስቲ ቁጠባ ናይቲ ኣሜሪካን ኣካይድኡን ዝምህሩ ዝኸዱ ስለ ዝኾኑ፣ ብትብዓት ክኣትዎ ይኽእሉ ዶ ኣይክእሉን ንዓይ ንነብሰይ ሓታ እየ። ስለ ዝኾነ ብዝኾነ ግን ንሕና ሓቲትና ከነምፅእ ንኽእል ኢና፣ ምክንያቱ ዳታ ስለ ዘለዎ፣ ተፍልጦ ጥራሕ ዘይኮነ ዳታ ስለ ዘለዎ። ብዝኾነ ፅቡቅ ኣለኻ ክብል ኢለ እየ። ብርሃነ፣ መጀመርታ እንኳዕ ደሓን መፃእኻ። ግዜ ንዓኻ እዩ። እንቋዕ ደሓን ፀናሕኩም። ድሒረ መፅየ። መን ሽምካ? መን ሽሙ ዝወዲ ዝዛረብ ፀንሐ? ዘቕረበ? እወ። እወ፣ ጀማል መሓመድ ኣቡበከር። ወዲ ገዛውተይ ነይሩ ማለት እዩ። ከመይ? ኣበይ? ደቂ ኣስመራ ይኸውን፣ ምናልባት ይኸውን። ቾምበ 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 ኢለካ ነይረ እንዴ፣ ግደኻ ተፀበ። ሉሙምባስ ሞይቱ እዩ፣ ግደኻ መፀ ድዩ ገለ ዝብል ታሽሙ ነይሩ ማለት እዩ። ስለዚ ኣዘኻኺሩኒ ፅቡቅ ገይሩ ናይ ኣስመራ ጋዜጣ ማለት እዩ። ካልኣይቲ ግጥሚ ነይራ እያ። ካልኣይቲ ግጥሚ ነይራ። እታ ካልኣይቲ ግጥሚ ቾምበ ምስ ተኣስረ ሽዑ ገጢሙሉ ነይሩ። ካልኣይቲ ግጥሚ ነይራታ። ኣነ ቀደም እዩ ክዝክሮ ኣይክእልን። እታ ናይ ቀዳመይቲ ግን፣ እታ ቀዳመይቲ ግደኻ ተፀበ ትብል፣ ኩሉ ግዜ ኣብዚታት ከማን ነስምዖ እየ ነዚኣቶም ነይረ። ዝኾነ ኮይኑ ኣዘኻኺርካና ናይ ሽዑ ግዜ ዝነበሩ ሓያላት ገጠምቲ ብዙሕ እዮም ዝዛረቡ ነይሮም ኣብቲ እዋንቲ። ኦኬ፣ ኣብ ካልእና ክንኣቱ። ሓንቲ ሲ ብዛዕባ ኢትዮጵያስ ኣይተገዝአትን ትብል ኣዘራርባ፣ ጀማል ብምጣኔ ሃብቲ ደረጃ፣ ማለት ብምዝመዛ ናይ ምጣኔ ሃብቲ ደረጃ ብከምኡታት ከይድካ ገሊፅካዮ ነርካ። ግን ጥልያን ወሪርዋ ነይሩ ንኢትዮጵያ እንድዩ፣ ንኤርትራ ከዓ ወሪርዋ ነይሩ፣ ሒዝዋ ነይሩ እዩ። ሕጂ እቲ ናይ ኤርትራ መግዛእቲ ብጣልያን ከም መግዛእቲ ጌርና ንወስዶ ኢና። ካልእ ኣብ ሕቶ ምልክት ከነእትዎ ዘለና፣ ሃይለ ስላሴ ንዓና ክገዝኣና ከሎ፣ ንሕና ኮሎንያል መግዛእቲ ጌርና ኢና ወሲድናዮ። ኮሎንያል መግዛእቲ ከዓ እዩ ነይሩ። ሕጂ እሱ ነቲ ምጣኔ ሃብቲ ናይ ኤርትራ እዩ ዝገፍፍ ነይሩ እምበር፣ ክእለት ናይ ከምዚ እቶም ኤውሮጳውያን ዝገብርዎ ናይ ስራሕ ናይ ገለ ከምታት ዓይነት ከምቲ ክትገልፆ ዝፀናሕካ ከምኡ ኣይኮነን። ካልእ ሃይለ ስላሴ ገዛኢ እዩ ነይሩ። ገዛኢ ዋላ ኣብቲ ሃገሩ ከማን ገዛኢ እዩ ነይሩ። ዋላ ኣብቲ ሃገሩ ገዛኢ ስለ ዝኾነ ኣብ መፅሓፍቱ ንረኽቦ ኢና። ዋላ ኣብቲ ቅዋማቱ ከማን ንረኽቦ ኢና። ከም ሓደ ገዛኢ ምንባሩ ንሱ። እዚ ብዛዕባ መግዛእቲ ናይ ኢትዮጵያ ክንገልፅ ተዳ ኮና፣ ኢትዮጵያ ትበሃል ንእሽተይ እቶም ሓበሻ ዝበሃሉ ገዛእቲ ሓይልታት ክፈጥርዋ ዝፈተኑ እዮም። ምስኡ ከዓ ሓገዝ ናይ በዓል ኣሜሪካ፣ ናይ በዓል እንግሊዝ፣ ናይ በዓል ፈረንሳ ነይርዎ። ብኸምዚ መንገዲ እዩ ዝኸይድ ነይሩ። እንተዘይኮነ ምኒልክ ኮነ ሃይለ ስላሴ እቶም ቀንዲ ገዛእቲ ኣብ ውሽጢ እዚ ኢትዮጵያ ኢልና ንፅውዖ ቦታ ከም ዝነበሩ ታሪክ ዝነግረና ሓቂ እዩ። ካልኣይቲ ነገር፣ ረዳኢ እንታይ ኢሉ ነይሩ? ቻይና ሲ ካብ ሕጂ ምስ ኢሳያስ ክሰማማዕ ደልየ ኣይኮንኩን። ቻይና ሲ ካብቶም ኤውሮጳውያን ዝሓሸት ድያ? ሓንቲ ነገር ክንፈልጦ ዝግባኣና፣ ኣፍሪቃ ካብቶም ክትምዝመዝ ዘለዋ ሃገር ተባሂላ ዝተኮነነት ክፍለ ዓለም እያ። ስለ ዝኾነ ቅድሚ ሕጂ ዝምዝምዝዋ ዝነበሩ ከም ዝበልካዮ ፈረንሳ ኣለዉ፣ እንግሊዛውያን ኣለዉ፣ ኣሜሪካውያን ኣለዉ፣ ፖርቱጊዝ ኣለዉ፣ ዋላ ስፓኞል ኣለዉ። እዚኣቶም ኩሎም ነዛ ኣፍሪቃ ኩሎም ዝሻመዉላ እንድዮም። ቅድሚ ሕጂ እቶም ብምብራቕ ዝነበሩ ከም በዓል ቻይና፣ ሩስያ ዕድል ኣይረኸቡን ነይሮም። ናብኡ ገጾም ይጥምቱ ይነበሩ። ሕጂ ግን ብወገኖም ወይለይ ኣብዚ ባኔሪ ሃብቲ ንሕና ዘይተጠቐምናሉ፣ ስለዚ ክንጥቀመሉ ኣለና ዝብል ኣረኣእያ ስለ ዘለዎም ቻይናውያን ኣብ ኣፍሪቃ ይኣትዉ ኣለዉ። እንደገና እውን ሩስያውያን ናብ ኣፍሪቃ ይኣትዉ ኣለዉ። ተራሪና ኣብ ሰንትራል ኣፍሪቃ ዘለዉ እዚኦም ቫግነር ዝበሃሉ ኣካላት ኣለዉ። እቲ ዲያመንድ ዝውሰድ፣ ኮባልት ዝውሰድ ብቻይናውያን፣ ኮታስ ኩሉ እቲ ማዕድናት ዝውሰድ ኣብ ውሽጢ ኣፍሪቃ፣ ዋላ እኳ ብኢድ ኣዙር እቶም ኤውሮጳውያን ዝጥቀምሉ እንተኾኑ፣ እቲ ምምዝማዝሲ ብቻይናውያን ኣግዳ ኣቢልካ ክትሪኦ ትኽእል ኢኻ። እዚ ናይ ካታንጋ ናይ ሉሙምባ ቦታ ዝነበረ ካታንጋ ኣብኡ ኮባልት መዓት እዩ ዝውሰድ። ሕጂ እቶም ኣብኡ እቶም ቻይናውያን ኮፍ ኢሎም እዮም ዝገዝእዎ ብሕሱር ዋጋ እኳ ደኣ ብሕሱር ዋጋ። ስለዚ እቲ ምዝመዛ ንኣፍሪቃውያን ጠጠው ዝበለ ኣይኮነን። ብሓደ ብሓደ ዝኸይድ ኩሎም ዝካፈሉሉ ጉዳይ እዩ። ንሕና ከም ዝበልካዮ ዓንተወይ ዲክታተርስ እዮም ንዓና ትንፋስና ዘምልቑና፣ ዋላ ኢሳያስ እውን ሓደ ካብቶም ዲክታተርስ፣ ዲክታተር እኳ ክብሎ ይክእልን እየ፣ ሓደ ማፍያ እዩ። ዲክታተር እኳ ገለ ቁርብተይ ንሃገሩ ዝሓሊ ኣካል እዩ። ግን እዚ ኒዮኮሎኒያሊዝም ኢልካ ዝፀዋዕካዮ ንክሩማ ባዕሉ ዝጠቐሶ ማለት እዩ። ሓንቲ ነገር ዝረሳዕካያ ኣላ መስለኒ። ስለምንታይ ኤርትራ ናብ ኢድ ኢትዮጵያ ከእትውዋ ፈቲኖም? እንታይ እቲ ቀንዲ ምኽንያታት? ኤርትራሲ ኣብ ትሕቲ ሃይለ ስላሴ ክትከውን ዝኾነንዋ ኣብቲ እዋንቲ ኣብቲ ግዜ 1949 50ታት ማለት እዩ ወይ 52 ዓመተ ምህረት። ስለዚ እሱ መጀመርያ ክንዕዘቦ ዘለና ብዛዕባ ኣፍሪቃ እንተ ደኣ ክንዛረብ ኮይና መጀመርያ ብዛዕባ ኤርትራ ኢና ክንዛረብ ዘለና። ከነጽንዕ ንኽእል ኢና። እዚ ኩሉ እዚ ትብሎ ዝጸናሕካ ናይ በዓል ፈረንሳ ኣገባብ ናይ ምዝመዛ፣ ሓድሽ ምዝመዛ ማለት እዩ። ከነጽንዕ ንኽእል ኢና። እውን ናይ እንግሊዛውያን ከምኡ፣ እዚ ናይ ኮመንዌልዝ ጉዳይ፣ ኮታስ እቲ ዘሎ ኣብ ውሽጢ ኣፍሪቃ ፖለቲካሊ፣ እቲ ሓደ ዲክታተር ተኸደ፣ እቲ ሓደ ዲክታተር ክመጽእ ዘተባብዕ መንገዲ ዝፈጥርዎ ንሳቶም ምዃኖም እዚ ብርኡ ፍሉጥ እዩ። ዋላ እኳ ሕጂ ገለገለ ኣፍሪቃውያን ንፈረንሳ ዝኹንኑ ኣለዉ፣ እንግሊዝ ዝኹንን ክሳዕ ሕጂ ይረኣናን ኣለና። ግን ንፈረንሳ ዝኹንኑ ብዙሓት እዮም ዘለዉ። ሓደ ክልተ ሰለስተ ተሲኦም ኣለዉ። ገንዘብና ገለ ዝብሉ ማለት እዮም። ተወርሰና ኣለኻ ገለ መለ ኢሎም ዝዛረቡ ማለት እዮም። ኮይኑ ግን እቲ መጀመርያ ክንሪኦ ዝግብኣና ሲ ብዛዕባ ኤርትራ ስለምንታይ እያ ከምዚ ኮይና? ስለምንታይ እዮም ኮኒኖማ? በዓል ኣሜሪካ ስለምንታይ? ሕጂ ኢሳያስ ክንዛረብ ጸኒሕና። ኢሳያስ ንኣሜሪካ ንኩንን ዝበሃል ዘረባ ኣሎ። ኮንኖም ድዩ ናይ ብሓቂ ዋላሲ ዓርኮም እዩ? ከምዚ ናይ በዓል ቀዳፊ ክኸውን ይኽእል እዩ። And so on። እዚታት ኣሎ ማለት እዩ። ገለ ቁሩብ ቴክስታይ ገይረ ኣለኹ እሞ፣ ካብዚታት እንተተመያየጥናሉ ጉዳይ ኤርትራ ኣቢልካ ክትሓልፍ ትኽእል ኢኻ ናብ ኣፍሪቃ ማለት እዩ። ብጉዳይ ኤርትራ ኣቢልካ ክትሓልፍ ትኽእል ኢኻ ናብ እዘን ኒዮኮሎኒያሊስትስ ኮይነን ዘለዋ ኣካላት ንሃብቲ ናይ ሙሉእ ዓለም ዝወስዳ። ኣብ ኤርትራ ምጣኔ ሃብቲ የለን እንተ ደኣ ክንብል ኮይና ኮነ ኢሉ ዝተገብረ ምዃኑ ክንዝንግዕ የብልናን። ስኒፓ ናይ ኢሳያስ ፕሮግራም ኣይኮነን። ኢሳያስ ሓደ ካብቶም ልኡኻት ስለ ዝኾነ እቲ ምጣኔ ሃብቲ ናይ ኤርትራ ፈጺሙ ኣድኪምዎ ኣሎ። ግን እታ ቀዳመይቲ ኣብ ኣፍሪቃ ልዑል ናይ ምጣኔ ሃብቲ ተኽእሎ ዝነበራ፣ ምስኡ ተተሓሒዙ እውን ክሳዕ ኤክስፖርት ዝገብር ዝነበረት ሃገር ኤርትራ እያ ነይራ። ዋላ እኳ ካብ ጣልያን ዝመፀ ኣገባብ ኣሰራርሓ እንተኾነ፣ እታ ቀዳመይቲ ሃብታም ዝነበረት ሃገርሲ ኤርትራ እያ ነይራ፣ ብመንፅር ናይ ካልኦት ኣፍሪቃውያን ሃገራት፣ ብመንፅር ኢትዮጵያ፣ ብመንፅር ኩለን ኣካላት ናብ ኣፍሪቃ ዝነበራ ኮታ። ስለዚ ስለምንታይ ኣቐዲምና ክንሪኦ ዝግባኣና ብዛዕባ ኤርትራ ኮይኑ ይስምዓኒ ንዓይ። እንታይ ትብል ግን ጀማል? ምሰማዕኩ ነይረ። እዚኣ ወደሓንኩም። Thank you. Thank you, ብርሃነ። And ስለዚ ኢና ናብ ጉዳይ ሃገርና ብክዛዙ ዝኽእል መገዲ ክንገልጾ፣ ኩሉ ዘዛርበና ዘሎ ምእንቲ ሃገርና ንቃለስ ስለ ዘለና፣ ሕጂ ምንታይ ኩነታት ኣለና ብመንፅር ኢድ ኣዙር መግዛእትነት፣ ፅባሕ ከ እዚ ናይ ማፍያ ጉጅለ ምልኪ ኣብ ዘልግሰሉ ናበይ ገፃ እያ ክትከይድ? ምክንያቱ እተን ሓያላት ዓለማት ብቁጠባን ብሚሊታርን ኣብኡ ክህልዋ እየን፣ ክጓየያ እየን። ስለዚ ኢና ክንገርሖ ንኽእል ዶ ካብ ናፃ ድልየትና ተበጊስና ኢለ ኣብቲ መእተዊ ንጀማል ዝገበርኩሉ ስለ ዝኾነ፣ ኩሉ ካብ ሕጂ ቀደም ኣብ ምንታይ ኣብፂሑና ኣብቲ ግዜ እቲ ብነቲ ግዜ እቲ ዘገልግል፣ ሕጂ ከም እንታይ ኩነታት ኣለና፣ ብኸመይ እያ እታ ዓለም እትወዳደር ዘላ ኣብዚ ምርግጋፅ ኢድ ኣዙር መግዛእትነት ምእንቲ ዕምጠራ ቁጠባ ዓለም፣ ንዝመፅእ ከ ንሕና ሃገርና ናብ ህዝብና መሊስና ጥዑይ ምሕደራ፣ ሕጂ ክመእትውታ ሓንቲ ጎለቱ። ይቕረታ። ሰሪሕናስ ኣቕጣጫና፣ ኣቕጣጫ ህዝቢ፣ መገዲ ህዝቢ ክምርሓሉ ብዘኽእል መገዲ ኣብ ዓለም ተረኣ ከመይ ገይራ ክትፃወት ትኽእል ናብ ዝብል እናደፋእና ክንከይድ ምእንቲ እዩ። ካሕሳይ። ኣነስ እባ ጀማል ክምልሰለይ ምደለኹ ነይረ፣ ከም ሕቶ የቕሪበያ ነይረ። ወይ ከም ሕቶ ይረኣኹዋን ኣነ። እስኪ ኣነፅራ እታ ሕቶ። ጀማል ተረዲእካ ዲኻ ሕቶ ምዃና? እወ። ኦኬ፣ እምበኣር። ኦኬ፣ መልስ በል። ሕራይ፣ እታ ቀዳመይቲ ሕቶ፣ ስለምንታይ እያ ኢትዮጵያ ንኤሪትራ ገዚኣታ? ከም ገዛኢት፣ ከም መግዛእቲ ንሪኦ ሲ ካብ ምንታይ ዝተላዕለ እዩ? እያ እታ ጽማቕ ናይታ ሕቶኡ መስለኒ። ሓቀይ? ኖ፣ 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 ከምኡ ኣይኮነን። ስለምንታይ እዮም ኣብ 1952 ንኤርትራ ብፌደሬሽን ናብ ኢትዮጵያ ኢሎም፣ ማለት ሲ ክገዝእዋ፣ ኤርትራ ኢትዮጵያ ክትገዝኣ ዘፍቀዱ? እዚኣ ሓንቲ እያ። ስለምንታይ? እታ ካልኣይቲ ከዓኒ ኤርትራ ከም ድኻ ሃገር እንድያ ደላ ሕጂ፣ እቲ ሃገራዊ ድኽነት ካብቲ እዋንቲ ዝዝረብ ነይሩ። እንተኾነ ግን ኤርትራ እታ ዝሃብተመት ሃገር ኣብ ውሽጢ ኣፍሪቃ ዝነበረት እያ ኣብቲ እዋንቲ። ኤክስፖርት እትገብር ዝነበረት ሃገር እያ። ስለዚ እቲ ድኽነት ሕጂ ኢሳያስ ዝዛረቡ ዘሎ የብልናን ምጣኔ ሃብቲ ኢልካ ስለ ዝነገርካና፣ እወ ምጣኔ ሃብቲ የብልናን። ሕጂ ግን ኮነ ኢሉ ዝተገብረ ምዃኑ ሲ ክርዳእና ደይክእልን እዩ። ፅቡቅ ኣለካ፣ ሒዘ ኣለኹ ሕጂ። እሞ ክምልሳ ሓደ ኣብ ውሽጥና ጥራይ ዘይኮነ ገለ ኢትዮጵያውያን ክካትዑ ተደልዮም ኮሎኒያሊዝም ዝበሃል ሓደ ዓብዪ ሃብታም ሃገር ንድኻ ሃገር ክወርር ከሎ እዩ። ምዕቡል ሃገር ንዘይማዕበለ ሃገር ክወርር ከሎ እዩ። ስለዚ ኤሪትራስ ብፖለቲካ፣ ብቁጠባ፣ ብዝኾነ ነገራት ካብ ኢትዮጵያ ትምዕብል ስለ ዝነበረት እቲ ናይ ኢትዮጵያ ከም ኮሎኒያሊዝም ክንሪኦ ኣይንኽእልን ኢና ኢሎም ዝካትዑ ኣለዉ። እቲ ሓቂ እንተዳሪኻዮ ኢትዮጵያ ኣይኮነትን ኣብ 50ታት ከም ገዛኢት ኮይና መፅያ ዝገዛኣትና። ብድሕሪኣ ሓደ ዓብዪ ሓይሊ ነይሩ። እሱ ከዓ መን እዩ? ሕቡራት መንግስታት ኣሜሪካ። ኣብ UN ኬድና ክንጠርዕ ከለና ኣብ ኩሉ ዓውዓው ክበሃል ከሎ ናይ ሽዑ ናይ ወፃኢ ጉዳይ ሚኒስትር ናይ ኣሜሪካ ዝነበረ ጆን ፎስተር ዳላስ ዝተባህለ እንታይ ኢሉ ተዛሪቡ? ብዓይኒ ፍትሒ ኤሪትራ ከምተን ካልኦት ሃገራት ነፃነታ ናይ ናፅነት ዕድል ክትረክብ ኣለዋ። ግን ከዓ ንረብሓ ናይ መሓዛና ዝኾነት ኢትዮጵያ ብምባል ንኤሪትራ ምስ ኢትዮጵያ ክትቋረን ንመርፅ ኢሉ። ሕጂ ርአ እሞ እቲ ፍትሓዊ እዩ ናይ ኤሪትራ ሕቶ። ነፃ ክትወፅእ ኣለዋ ኤሪትራ። ግን ንሕና ድማ ናይ ስትራቴጂ ጉዳይ ይኮነና፣ መሓዛናን ፈታዊትናን ዝኾነት ኢትዮጵያ ኤሪትራ ምስ ኢትዮጵያ ክትቅየድ ኣለዋ ኢሉ ጆን ፎስተር ዳላስ ዝተዛረቦ ዘረባ ነይሩ። ኦኬ፣ ሕጂ ንሕና ምዕቡላት ነርና ኣብ ኩሉ፣ ኣብ ፖለቲክ ይኹን ኣብ ቁጠባ ካብ ኢትዮጵያ ዝለዓለ ምዕባለ ነይሩና። ግን ናይ ኣሜሪካ ጉዳይ ነይሩ፣ ናይ ስትራቴጂ ረብሓ። ኮልድ ዎር እዩ ሽዑ ግዜታት ዝጅምር ዘሎ ኣብ 50ታት መጀመርያ። ንሶቪየት ኣብቲ ከባቢ እቲ ክትሰፍሕ ስለ ዘይብላ ሓደ ሓላዊ ክንገብረላ ኣለና። ሓደ ሓላዊ ምን ነይሩ? እስራኤል። ጀማል፣ ካልኣይ ጀማል፣ ጀማል፣ ሓንሳብ ጽናሕ፣ ሓንሳብ ጽናሕ። እታ ሕቶ ብዝያዳ ማለት ክስታይ ክትኮነካ፣ ጽቡቕ ክትኮነካ፣ ምስቲ ኒዮኮሎኒያሊዝም ኢልካ ትዛረቦ ዘለኻ፣ እቲ ጉዳይ ናይ ኤርትራ ምስኡ ተኣሳሲርካ እንተትዛረቦ ነርካ ጽቡቕ ምሓሸ ነይሩ። ምክንያቱ እዛ ሕጂ ትዛረባ ዘለኻ ክላሲካል ዝኾነት ዘረባ እያ። ኩሉ ግዜ ሰባት እዚ ፎስተር ዳላስ ከምዚ ኢሉ ተዛሪቡ፣ መሓዛ ናይ ኢትዮጵያ ዝበሃል፣ እዚታት ክላሲካል ዝኾነ ዘረባ እዩ። ግን ሪሊ ናይ ብሓቂ ስለምንታይ እዩ ንኤርትራ ከምኡ ክገብርዋ ክኢሎም? ሕጂ እዚ ምስ ምንታይ ትተኣሳስሮ ኣለካ? ምስቲ ኒዮኮሎኒያሊዝም ኢልካ ክትፅውዖ ዝፀናሕካ፣ እሞ ንኣፍሪቃ ናይ ምግዛእ ዝበሃል ኣገባብ ስለ ዘሎ፣ ካብኡ ተኣሳሲርካ ተምፃእካለይ ዝሓሸት ምኾነትኒ ነይራ። በይነ እየ ነዚኣ ዝልፍልፈላ፣ ስለዚ ካልኣይ እንተረኸብኩ ኢለ እየ። ኦኬ፣ ናባኻ ማይ። እሞ ክሕግዞ ዶ ንጀማል? ክውስኸላ? ውዳእ ዶ ንግሰ? ውዳእ እያ። ውዳእ መምህር። ያ፣ ውዳእ እያ። ሕጂ እቲ ጀማል ቀንዲ ይወዳእያ፣ ጀማል ይወዳእያ። ሕራይ፣ እቲ ቀንዲ ኣብ ዝተዋስኣ ዝነበረት ኤሪትራ ኣብ ትሕቲ ጎበጣ ናይ ኢትዮጵያ ንክትኣቱ ኣሜሪካ እያ። ስለምንታይ እያ ኣሜሪካ ነቲ ጎበጣ እቲ ኣበራቲዓቶ? ስትራቴጂ ናይ ኣሜሪካ ንምዕቃብ እዩ። ቁጠባና ዓቢ ነይሩ። ኣብ ግዜ ጣልያን ንሰደድ ነርና፣ ፍርያት ነይሩ፣ ትካላት ነይሩ፣ ኩሉ እዚ። ምናልባት ከማን ኣብ ናይ 80ታት ሓንቲ ፔፐር ክገብር ከለኹ ዝረኸብኩዋ መጽናዕቲ ነይራ። ኣብ ግዜ እንግሊዝ ማዕሮ 2000 ዝኸውን ትካላት ናይ ኢንዱስትሪስ ገሊኡ ፈሪሱ፣ ገሊኡ ናብ ኢትዮጵያ ከም ዝሰግር ተገይሩ። About 2000 industries። ኢንዱስትሪ ክብለካ ከሎ ናይ ክዳውንቲ፣ ናይ ክርቢት ወዘተ ወዘተ። እታ ቁፅሪ 2000 ዝበፅሕ እዩ። ኣንተቦ እውን እጠቅስ ነይረ፣ ትሕቲ ቅርፂ ዝኾኑ ነገራት ፖርት ሱዳን ዝነበርኩም ሰባት እንተ ደኣ ሃሊኹም፣ ኣብቲ ቀይሕ ባሕሪ ናይ ፖርት ሱዳን ዓበይቲ ፎርክሊፍት ኣለዋ፣ ካብ መርከብ ዘራግፋ። ኣብቲ ላዕሊ እንተ ደኣ ኣፍጢጥካ ጠሚትካ፣ ማሳዋ ኤሪትሪያ ዝብል ኣሎ። እሱ ንዑ እውን ኣምፂኡ ናብኡ እዩ ቀሚጥዎ። ናብ ዓዲ ሂንዲ ዝኸደ ኣቑሑት ኣሎ። ኣዕንዮሞ እዮም እቲ ቁጠባ። ምክንያቱ ኤሪትራ ክትደኪ ኣለዋ ምእንታ ናብ ኢትዮጵያ ክትንብርከኽ። እንታይ እሞ ረብሓ ናይ ኣሜሪካ ናብቲ ግዜ እቲ ናይ ስትራቴጂ ጉዳይ እዩ። ብፍላይ ከማን እታ ክንብላ ዝወዓልና ናይ ካኘው ስቴሽን ትካላት ኣብ ኢድካ ንምእታው። ባበል መንደብ እዩ፣ ኣብ ቀይሕ ባሕሪ እዩ፣ ስትራቴጂ እዩ እዚ። ነዚ ንክትዕቅብ ክትብል እያ ኣሜሪካ ናብኡ ደፋፋ ኢላ። ክሳብ መጨረሻ እውን ኣብ ጎኒ ናይ መግዛእቲ ጸኒሓ። እሞ ኒኦ ኮሎኒያሊዝም ድዩ ነይሩ ናይ ኢትዮጵያ ናብ ኤሪትራ ክትኣቱ ከላ? ብደፊኒሽን ናይ ኒኦ ኮሎኒያሊዝም ኣይኮነን። እንታይ ደኣ ኤክስፓንሽን እዩ ነይሩ፣ ምስፍሕፋሕ ናይ ኢትዮጵያ ብሓገዝ ናይ ኣውሮፓ፣ ናይ ኣሜሪካ ክብል እየ። እዚኣ ቁሩብ ክፈልጣ ክእል፣ ምናልባት ድማ ካልኦት ብፆት ድማ ተወስኹለይ ሓገዝ እያ። ኣብ ግምታቱ about 2000 manufacturing industries ብእንግሊዝ ዝተጓዓዘ ነይሩ። ጀማል፣ 2000፣ over 2400 ኣብ ናይ እዛ መፅሓፍ እዛ ኣይንፈላለይ ኣብኡ ኣለካ። Above 240,000። I mean፣ 2400፣ above 2400 industries። About 2400። ያ፣ ኣብታ ናይ ንፈላለ ኣለካ መፅሓፍ ኣይንፈላለ። የቐንየለይ። ኦኬ፣ thank you። ኦኬ። ኣብዚኣ ናይ ብሓቂ ተሓላላኺት ነገር እያ ትመስል። ወዲእካ ዲኻ ጀማል? ያ፣ ወዲኤ፣ ወዲኤ። ኦኬ። ኣነ ኣብቲ ዝፀሓፍክዎ ፅሑፍ ከዳሚት ሃገር ሰሪሖም ኢለ ፅሒፈዮ። ኢትዮጵያ ከዳሚት ሃገር ናይ ምዕራብ እያ። ከመይ ኢሉ ንባሕሪ ጥራሕ ዘይኮነ ነቲ ሂንተርላንድ ኦፍ ኢትዮጵያ ብምሉኡ ክትቆፃፀረሎም ተኾስኲሳ ዝተሰርሐት። እዚ ሓይላ ሪኢንፎርስ ንምግባር ኩሉ ናይ ሚሊተሪ ትሬኒንግ፣ ነፋሪት፣ ሳዕ ንዓና ዝሃርማና ዝነበራ F-5 ዝብሎ ሃይለ ስላሴ ነፈርቲ፣ ኣውቶብሊንዲስ ታንክታት፣ እዚ ኩሉ ሳፕላይ ዝግበር ዝነበረ ናቫል ይኹን ኤር ወለድ ትሬን ዝገብርሎም ዝነበሩ ብዝተመርፀ ማለት እዩ። On top of ኣብኡ ዝገብሮ ኣብ ውሽጢ ኢትዮጵያ ዘሰልጥንዎ ማለት እዩ። በዚ እዚ ክገብሩ እንከለዉ ኢኮኖሚካሊ ከዓ ዩኤስኤይድ ካብ ንኣፍሪቃ ዝህቦ 60 ካብ ሚእቲ ንኢትዮጵያ ይወሃብ ነይሩ። And let's say 100 ሚልዮን ንኣፍሪቃ እንተኢሎም 60 ሚልዮን ንኢትዮጵያ እዩ፣ 40 ሚልዮን ከዓ ነተን ዝተረፋ። እዚ ክሳዕ ክንደይ የጥፍኡ ነይሮም። እዚ ዳዊት ዕፀዋ፣ ዕፀዋ ናይ ዳዊት በጃኻ። ዳዊት ዕፀዋ፣ ኦኬ፣ ክዓፅዋ እየ። Sorry, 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 guys. ብክንድዚ ዝኣክል እዩ እቲ ሪኢንፎርስ ዝገብርዋ ዝነበሩ ንኢትዮጵያ። እዚ ብሓንጎል እንግሊዝን ብቕልፅም ኣሜሪካን ዝስራሕ ዝነበረ እዩ። ኩሉ ግዜ ኣብ ዝኾነ ይኹን ጉዳያት እንግሊዝ ሓንጎል፣ ኣሜሪካ ቅልፅም ኮይኑ ይሰርሕ። እዚ ቀርኒ ኣፍሪቃ፣ ምክንያቱ ኣብቲ እዋን እቲ እተን ሃገራት ነፃ እናወፃ ብኢድ ኣዙር መግዛእትነት ከም ዝቁረና፣ እዚ ሕጂ ጀማል ከቕርበልና ዝጸንሐ ክግበር እንከሎ፣ ኤርትራ እንታይ ትኹን? ነፃ እንድሕር ወፅያ እንታይ እያ ክትከውን? እንታይ እያ ክትገብር? ኣብ ትሕቲ ኢትዮጵያ ክትከውን ኣላ። ሓደ ዝሓየለ መንግስቲ ንሰርሖ ዘለና ንሱ ስለ ዝኾነ፣ ንቀርኒ ኣፍሪቃ ክቆፃፀርና ይኽእል፣ ክቆፃፀረልና ይኽእል። ካልኣይ፣ ኣብቲ እዋን እቲ ምስቲ ዝነበረ ናይ ዓረብ ምንቅስቃስ ኤርትራ እንተ ደኣ ባብኤል መንደብ ተቆፃፂራ፣ ቀይሕ ባሕሪ ተቆፃፂራ ማለት እዩ። እዚ ከዓ ናይ ዓረብ ቃላይ ኮይኑ ክተርፍ እዩ። ስለ ዝኾነ ኣብዚ ከይበፅሐ ሓደ ኢትዮጵያ ኣብዚ ካሊእ 48 ኣምፂኦም ዝፅዮናዊ ሓይሊ ኣብ እስራኤል ኣቐሚጦም ኣብ ልዕሊ መሬትን ህዝብን ፈለስጢን። ንሱ ከዓ ዕላምኡ እንታይ እዩ? ንማእከላይ ምብራቕ ዝቆፃፀረሎም ሓይሊ ስለ ዝደለዮም እንግሊዛውያን። እቲ ፅዮንነት ዕላምኡ እንታይ እዩ? ካብ ሩባ፣ ካብ ፈለግ ናብ ፈለግ እዩ ዝብል። ንሱ ከዓ ካብ ፈለግ ዩፍራጢስ፣ which is ዶብ ናይ ኢራን፣ ንኢራንን ዒራቕን ዝፈሊ፣ ክሳብ ፈለግ ኒል፣ which is ፍርቂ ግብፅን ሲናይን ብምሉኡ። ኣብ መንጎ እዚ ዘለዋ ሃገራት ሲርያ የላን፣ ጆርዳን የላን፣ ዒራቅ የላን። ካልኦት ግደፎ ብሳውዘርን ሴክሽን ናቱ ዘለዋ። ኮነ ኢሉ ዝተሰርሐ እዩ። እምበኣር ካብተን ፈረንሳይ ትኹን እንግሊዝ ትኹን ካልኦት ኮሎኒያሊስት ኣብቲ ከባቢ ዝነበሩ ከልግሱ እንከለዉ ነዚ ዝትክእ ሓይሊ ንሳቶም ከዓ ክቆፃፀረሎም ዝኽእል ኣቐሚጦም። ስለዚ ከዓ ኒዮኮሎናይዝ ይገብርዎ ኣለዉ ነቲ ከባቢ ማለት እዩ። ሕጂ እውን እስራኤል ብዝለዓለ ደረጃ ኣሜሪካ ዝሕግዞም ዘሎ ምኽንያት እቲ ምስ እንግሊዝ ዝተገብረ ስምምዕ ናይ ምቕፃል ጽዮኒዝም። ትማሊ ትማሊ መን ኢኻ ትብሎ እዚ ባይደን ናይ እስራኤል ምጥፋእ ናይ ኩሎም ጂውስ ኣብ ዓለም ምጥፋእ እዩ። How can he relate it? ምኽንያቱ ጂውስ ኣብ ዓለም ሕሰቡ፣ ኩሉ ናይ ኤርትራ ምጥፋእሲ ኩሎም እቶም ኣብ ዓለም ተዘርጊሖም ዘለዉ ኤርትራውያን ምጥፋእ እዩ ምባል እዩ። ክሳዕ ክንደይ ይዝርግሕዎ እቲ ጉዳይ። ስለ ዝኾነ እንታይ ክብል ክምለስ ናብቲ ቀንዲ ነገረይ፣ ብቐጥታ ኮሎናይዝ ክገብርዋ ስለ ዘይክእሉ ንኤርትራ፣ ንኤርትራን ኣብ ኢትዮጵያ ብምእታው ንቀርኒ ኣፍሪቃን ማእከላይ ምብራቕን ዝቆፃፀር ሳተላይት ቴሌኮሙኒኬሽን ሲስተም ካብ ኣሜሪካ ወፃኢ እቲ ዝዓበየ ሰሪሖም ማለት እዩ። ወታደር ቤዝ ከዓ ኣለዎ። ኣብ ማእከላይ ምብራቕ ከዓ እስራኤል። ስለዚ ንሕና ናይ ከዳሚት ሃገር ግዙኣት ነይርና። ኣኻዓይ፣ ኣነ ጣቢተይ እሞ፣ ኣነ ይወፅእ ስለ ዘለኹ፣ ኣነ ወፅእ ስለ ዘለኹ፣ እዛ ዘላትኒ ሕቶ ክሓትት እሞኒ፣ ተገድፎክሜ። ፍቃድ ድዩ ወይ ክወፅእ? ሓቲትካ ክትከይድ? ወይ ኣቲ ኣለኹ ኣብ ጅም። ኦኬ። ክምዝግባ እየ። ኦኬ፣ እሞ ናተይ ሕቶ እንታይ እዩ? ኣብዚ ኣርእስቲ ክንዘራረበሉ ዝፀናሕና፣ ምዕራባውያን ሃገራት ይኹና ዋላ ቻይና፣ ብዓይነቱ ይፈላለ እምበር፣ ሓንቲ ሰለስተ ባኒ ወሲዳ ሎሚ፣ ፅባሕ ንግሆ ከዓ እተን ክልተ ክንወስደን እያ ትብል። ሓንቲ ከዓኒ ካብተን ሰለስተ ባንክስ ሓንቲ ትበና። ካይንድ ኦፍ ላይክ ኣብዚ ባንክ ከየድካ ዲፈረንት ኢንተረስት ገለ ማለት ከምኡ ዝዓይነቱ እዩ። ሕጂ ስላይትሊ ብዓይነቱ ይፈላለ ይኾን እምበር ኩሉ ንጥቕሚ እዩ ዝመፃና ማለት እዩ፣ ኤርትራ ኹን ንኣፍሪቃ። ናተይ ሕቶ ሕጂ ኣብዚ ኩላህና ንጋባእ ዘለና ንህዝቢ ክፈልጥ ዲና ንዛረብ ዘለናስ ወላ ንሕና ንሃገርና ንኣፍሪቃ ዝኸውን ኣሰራርሓ ክንፈጥር እሞ ንዕኡ ክንምክቶ? ከምኡ እንተኮይኑ ኸ ካብዞም ኣብዚኣ ዘለና ብሓንሳብ ኣብ ሓደ ፅላል ኮይና እንቃለስ ክንደይ ኢና? ወዲ ኣለኹ። ታንክ ዩ ካሕሳይ ኣኽዓየ። ኣክቹዋሊ እዚ ኣብ መፃኢ ፅቡቅ ጌርና ክንዘራረበሉ ዝግባኣና እዩ። እታ ኮመንት ናትካ ናይ ሓረድዋ መተት ነፀዋ መተት ክሊ ሓደ እዩ ዝበልካና ሓቅኻ ኢኻ። ዝመፅእ እውን ክንዘራረበላ ዝግባኣና እዩ። ኣብዚ ናይ ምእንቲ ምንታይ ኢና ንቃለስ ዘለና እሞ ትብል ግን ኣፀቢቕና ዝመፅእ ክንዘራረበላ ኢና። ክደግማ ኢኻ እታ ሕቶ ናብ ገዛ። ኦኬ፣ ስለዚ ክዛዝሞ እቲ ኢድ ኣዙር መግዛእትነት ዘግብሮ ዘሎ ምኽንያት ብኸዳሚቶም ገይሮም ገዝኡና ስለ ዘለዉ እዩ፣ ስለ ዝገዝኡና እዩ እምበር ዓቕሚ ኢትዮጵያ ኣብ ምግዛእ ኤርትራ ክበፅሕ ይኽእል ስለ ዝነበረ ኣይኮነን። እሞ መግለፂ ናይ ኢድ ኣዙር መግዛእትነት ናይ ኤርትራ ኣብቲ ግዜ እቲ ብኢትዮጵያ ብሓንጎል እንግሊዝን ኣሜሪካን ንምቁፅፃር እቲ ከባቢ ብዝተሰርሐት ኢትዮጵያ እዩ ነይሩ በሃላይ። ሰይድ። ታንክ ዩ፣ ታንክ ዩ። ሰላም ሰላም። ሶኒ ኣንተዎ ጀማል ፅቡቅ ገይረ ሽክረን የቐኒልና ይበልኩኻን ነቲ ዝሃብካና። እታ ሕቶይ እንታይ እያ? ኣብ ክልተ ኢና መቒልና ነርና። እታ ቀዳማይቲ ዳይረክት ኮሎኒያሊዝም እዩ ነይሩ። እሱ ከዓ 3Ms ኢልካ ጀሚርካያ ነርካ። ሕጂ ድማ መፂና ዘለኻ እዚ ኒዮ ኮሎኒያሊዝም እዩ ዘሎ። እቲ ፍልልዩ ኣብቲ ዝግዛእ ዘሎ ሰብ እንተዳሪኻዮ ኣብቲ መጀመርያ መድረኽ ናይ ብሓቂ ትሑት ትምህርቲ፣ ትሑት ምዕባለ ነይሩና። ኣብዚ ግዜ እዚ ግን ክሳብ ደገ ተማሂሮም ዝመፁ ዘመሓድሩ ዘለዉ ዓድታት ዘለወን እየን። እተን ዓድታት እውን ንባዕለን ብዙሕ ዩኒቨርሲቲስ ኣለወን፣ ብዙሕ ናይ ምርመራ እንካን ሃባን ደረጃ ኣለዎ። ከምዚ ኣብዚ ከምዚ ደረጃ በፂሕና ግን ተገንጢልና ከዓ ብኮሎኒያል ፀቕጠት ክንከይድ እንከለና ሲ ሓያቐል ካብዚስ ብኸመይ ክንወፅእ ኢልካ ትሓስብ? እቲ ኢምፓክት ናቱ ኸስ ማዕረ ክንደይ ኣብቲ ጀነሬሽን ሱር ኣለዎ ኢልካ ትሓስብ? ወይ ድማ ከምዚ ሕጂ ንኣብነት እዚ ናይ ዌስት ኣፍሪካ ትብሎ ነርካ፣ እተን በዓል ኒጀር፣ ማሊ፣ እተን በዓል ቡርኪና ፋሶ ከምዚ ሕጂ ዓጢቖንኦ ዘለዋ ንፈረንሳ they don't want to know። እተን ካልኦት ከ ብኸመይ ክኸይድ ኢልካ ትሓስብ? እቲ ዝያዳ ዘሰክፍ ከዓ እንታይ እዩ? ካብ ዌስተርን ኒዮ ኮሎኒያሊዝም ድማ ናብቲ ናይ ቻይና ናይቲ ድራጎን ዝኾነ ኒዮ ኮሎኒያሊዝም ንኣቱ ኣለና። So how do you see መፃኢ ብኸመይ ምክንያቱ ኣብቲ መጀመርያ መድረኽ ብረታዊ ቃልሲ ኢልና ፊዚካሊ ሪሙቭ ጌርናዮም። ሕጂ ግን how is it going to be? ብኸመይ ክንቃለሶ ወይ ከዓ እንታይ ዓይነት ቃልሲ ይፅበየና ኢልካ ትሓስብ? ሽክረን። የቐንየለይ። ወዲአ ኣለኹ። ታንክ ዩ ሰይድ። ንቃለሶ። ብካልእ ኣዘራርባ እታ ሕቶኻ ንሓድሽ መግዛእቲ ወይ ኒዮ ኮሎኒያሊዝም ብኸመይ ኢኻ ትቃለሶ? ጽማቕ ናይታ ሕቶ ኢለ እየ ወሲደያ። መምህር፣ ኣነ ምስኣ ትሰማማዕ ሕቶ ኣላትኒ። ምናልባት ጀማል ኹን ዋላ ካልኦት ከዓ ሓንሳእ ንክምለስ ምእንቲ። ሶሪ። ኦኬ፣ ነቢሉ ክምልሰን እስኪ ቀጽል ዕቑባይ። ኦኬ፣ ሶሪ፣ ቴንክ ዩ፣ ብርሃነ፣ ቴንክ ዩ። ናባኻ ናዊት ክምለስ እየ። ኣቢልና እኮ ጸኒሕና። ኣነ መመላእታ ነይራኒ። ኣበይ ኣሎ? ጥራሕ ብርሃነን ዕቑባይን እዮም ኢዶም ሓፍ ኣቢሎም ዘለዉ። ቀጽል ዶ መምህር? ቀጽል ዕቑባይ። ዕድለቱና። ኦኬ። እንታይ ኣነ ዋላ ንኩላትና ብጣዕሚ እንዲ ጽብቕቲ ሕቶ እንድያ እዛ ናይ ሰይድ ደምጻስኒ በብክልተ ሸነኽ ክንከደን ደልየ። ንሕና ስኒ እቲ ናይ ኮሎኒያሊዝም ኒዮ ኮሎኒያሊዝም ኢራ ዝነበረ ግዜን እዚ ሕጂ ዘለና ክፈላለ እዩ። እተን ስሉስ ዓለም ዋላ ከም ኤርትራ ድዩ ዋላ ከም ኣፍሪቃ ሃገራት ሲ ከምዚ ሰይድ ዝበሎ ብዙሓት ምሁራት ኣለዎም። ሕጂ ኖ እቲ ሃገራት ካብቲ ኮሎኒያሊዝም ዝብል ምውፃእ ነዊሕ ዝገበረ እዩ። ድልዱል መንግስታት መስሪተን ዝኸዳ ዘለዋ እየን። ሕጂ ስኒ እዚ ፌር ኦንሊ ንሕና ነዘን ናይ ምዕራብ ሃገራት ዋላ ነዘን ዴቨሎፕድ ዝኾና ካንትሪስ እሞ ከዓ ጥሙሕ ናይ ኮሎኒያሊዝም ዘለዎን ኣብዘን ስሉስ ዓለም ንዐን ጥራሕ ብሬም ናይ ምግባር እቲ ውሽጣዊ ሓይሊ ኸ እቲ ኮራፕሽን ኣብ ውሽጢ ሃገር ዘሎ ኸ እቲ ውሽጣዊ ሓይሊ ኣብቲ ሃገር ዘሎ እንተዘየፍቅደለን ነይሩ ነዘን ሃገራት እዚኣተን ሲ እቶም መራሕቲ ማለት እንተዘየፍቅድሎም ነይሩ ስኒ እዚ ኩሉ ምዝመዛ እዚ ኩሉ መግዛእቲ መሃለወ ዶ? ንምንታይ ኢና ንሕና ኸ why do we have to ኩሉ ንወፃእተኛ ጥራሕ ብሌም እናገበርና ክንነብር? ንምንታይ ኢና ንሕና ቁርዑ ዝኾነ ሓራ ምዕቡል ዝኾነ መሪሕነት ዲሞክራሲያዊ ዝኾነ ፍትሓዊ ፍትሒ ስኒ ካብ ዌስት ጥራሕ ክመፅእ ኣለዎ ኣብ ክንዲ ዊዝኢን ኣብ ውሽጥና እቲ ፍትሒ ኣምፂና ንሕና እቲ ኢኮኖሚ ባዕልና ወኒናዮ እሞ ሓገዝ ካብ ወፃኢ ንደሊ we just focus እቲ ብሌም እሞ ምዚኣ ከዓ ክቕፅላ ኢለ እየ። ጀማል ሶሪ እንድሕር በሊለያ ኮይነ ሰይድ ዓርከይ እቲኣ ሕቶኻ። Thank you. ኦኬ፣ ክልተ ሕቶታት እየን ኣብ ሓደ መታን ክኾናልካ ኢልና ኢና ኣቕሪብናየን። ሕራይ እታ ሂብካ እንዲኻ መምህር? እወ እወ። ኦኬ፣ እታ ሓንቲ ቅድም ኢሉ ሓው ዝበላ ነይራ። ኮሎኒያሊዝም ከም ኣምር ንፈልጦ ኢና። ብረት ተልዕል ትዋቃዕ ትስዕሮ። እዚ ናትና ታሪክ እዩ። ንኒዮ ኮሎኒያሊዝም ከ ብኸመይ ክትስዕሮ ኢኻ? ፖለቲክስ። ኦኬ። ፖለቲክስ። ድሕሪያ እታ መጨረሻ ዝበላ ነጥቢ ናይ ሓው ድማ ኣክቹዋሊ ርእይቱ እያ። ከም ሕቶ ኣይመስለንን፣ ከም ርእይቶ ግን ኣወንታዊት ርእይቶ እያ። ኣነ እውን ካብኣ ኣይክፍለን እየ። እምበኣር ክኸይድ ናብታ ቀዳመይቲ እሞ ኒዮ ኮሎኒያሊዝም እቲ ዝኸፍአን ዝበርትዐን እዩ። እዚኣ ኩላትና ክንቅርበላ ምእንቲ እቶም ገዛእትኻ ከምቲ ኣብ ግዜ ኮሎኒያሊዝም ወተሃደራት ሒዞም መፂኦም ታንክታት ኣምሪሖም ይወሩኻ፣ ወሪሮምኻ ፊዚካሊ የመሓድሩኻ ማለት ኣይኮነን። ኣብ ኒዮ ኮሎኒያሊዝም ብባህሊ፣ ብቁጠባ፣ ዲፕሎማሲ፣ ብፋይናንስ ካብ ዓዶም ከይወፁ ከለዉ ዝገብርዎ ምሕደራ እዩ። እሱ ከዓ ክፍእ። ንኣብነት እንታይ ማለት እዩ? ማልቲናሽናል ካምፓኒ ዝበሃል ኣለዋ። ኣብቲ ሃገረን ካምፓኒታት ኣለዎን፣ ኣብቲ ሃገረን ምዕቡላት እየን። ግን እንታይ ይገብራ? ነዚ ካምፓኒ ናተን ናብ ካልእ ዓለም ዝሰድኦ፣ ኣብኡ ኮይነን የፍርያ፣ መክሰበን ከዓ ካብኡ ይድልባ። ኣብ ፖለቲካዊ ምትእትታው እንዳገበራ ንዘይሰምዑ ይቐጥዓ። ይቐጥዓ እኳ ክብላ ኣይክንን፣ ይቐትላ ወይ ድላየን ይገብራ። ማልቲናሽናል ካምፓኒስ ክንብል ኮና መምህር እውን ደጋጊሙ የልዕላ ዝሰምዖ ኣለኹ። ክልተ ስራሕ ዘለዎን እየን። ኣብ ሃገረን ትካላት ኣለዎን፣ ቢዝነስ ኣለዎን፣ ሽዑ ነዚ ቢዝነስ እዚ ናብ ካልእ የስፍሕኦ፣ ናብ ዓለም ብምሉእ። ንኣብነት ቼቭሮን ይኹን ናይ ቤንዚን ካምፓኒታት፣ ናይ ማዕድናት ይኹን ናይ ኮንሰልታንት ከይተረፈ፣ ንኣብነት ኮካ ኮላ፣ ማክዶናልድ፣ እዚኣቶም ኩሎም ኣብዚ ትካላት ኣለዎም። ካብዚ ወፂኦም ድማ ገንዘቦም ኣዋፊሮም ኣብ ካልእ ዓለም ይኸዱ። እዚኦም ማልቲናሽናል ካምፓኒ እዮም። ከመይ ጌርካ ኢኻ ትቃለሶም ንዚኣቶም? ሓንቲ ኣብነት ክህበኩም እየ። ኣብ 70ታት እዩ። ሕጂ ኮካ ኮላ ዕዳጋ ክገብሩ ደልዩ ናብ ኢንድያ። ኣብ ስምምዕ በፅሑ። መርሓባ፣ ኮካ ኮላ ኣብዚ ፋብሪካታት ክትተኽሉ ፅቡቕ እምበር ይብልዎም። ኣብታ ምፍርራም ክበፅሑ ከለዉ ህንዲ እንታይ ይብልዎም? ኤክስቼንጅ ኦፍ ቴክኖሎጂስ ወይ ትራንስፈር ኦፍ ቴክኖሎጂስ ክህሉ ኣለዎም ይብሉ ኣለዉ። እንታይ ማለትኩም ኢኹም ይብሎም ኣለዉ። እቲ ምስጢር ኣሰራርሓ ናይ ኮካ ኮላ ክትነግሩና ኣለኩም። እዋእ ኢሎሞ። እሱ ከዓ እሞ እቲ ምስጢርና ክንነግረኩም ኮና እቲ ፎርሙላ እውን ንህበኩም ኣለና ማለት እዩ። እወ፣ ኖ ኖ፣ ከምኡ ዝበሃል የለን ብሎም ይኣብዩ። ክብዎም ድማ ኣይክእሉን እዮም። ገዲፎሞም ይኸዱ። ድሓር ድሕሪ ክንደይ ዓመታት ነዛ ኤክስቼንጅ ኦፍ ቴክኖሎጂ ትብል ትተርፍ። ከይዶም የፍርዩ፣ ኮካ ኮላ ይሽየጥ። ማሰላማ። ከመይ ጌርና ክንቃለሶ ንኽእል ነዚ ማልቲናሽናል ካምፓኒስ? ከመይ ጌርና ነዞም ካፒታሊስት ዘለዎ ገንዘቦም ጥራይ ብምውፋር ኣብ ሃገርና ኹን ወላ ኣብ ጎረባብትና ምዝመዛ ዘካይዱ? ሓደ፣ እቲ ኢንቫይሮንመንት ናትና ክሕሎ ከም ዘለዎ። ኣብ በዓል ማእከላይ ኣፍሪካ እንታይ ይግበር? እዚ ናይ ሉሕ ፋብሪካታት ነቲ ኣግራብ ዕፅድ የብልዎ። ዓፂዶም ነዚ ኣግራብ ብገረቡ ከሎ ፕሮሰስ ክኸውን ናበይ ይኸይድ? ናብ ኣውሮፓ ይኸይድ። ናብ ሞራሌታት ይቕየር፣ ገሊኡ ናብ ፈርኒቸር ይቕየር፣ ተመሊሱ ናብተን ሳልሳይ ዓለም ይሽየጥ ብዕፅፊታት ዋጋ። ስለዚ 1,000 ነገር ከምኡ ኤግዛምፕል ምሃብኩ ነይረ። ናይ ኮካኮላ ሂበኩም፣ ናይ ውድ ኢንዳስትሪ ድማ ሂበ ጠቒሰልኩም ኣለኹ። በጋ እንታይ ኢና ክንገብር ዘለና ንሕና? መጀመርያ ኣብቲ ሃገርና ፍትሒ፣ ኣብቲ ሃገርና ንኢንቫይሮንመንት ዝጣበቕ ሓይሊ፣ ኣብቲ ሃገርና ህዝብና ወናኒ ናይቲ መንግስቲ ምስ ዝኸውን ኣፍና መሊእና ኣፍና ዘርጊሕና ክንዛረብን ክንቃለስን ንኽእል። ቀሊል ኣይክኸውንን እዩ፣ ምኽንያቱ ካፒታል የብልናን፣ ኖው ሃው የብልናን፣ ኣፍልጦ ናይ ነገራት የብልናን፣ ቴክኖሎጂ የብልናን። ስለዚ እንታይ ክንገብር ኣለና? ቴክኖሎጂ ይኹን እቲ ኖው ሃው ዘሎ ብትምህርቲ እንዳማዕበልና፣ ደፋእ እንዳበልና፣ ርእስና እንዳኸኣልና ክንከይድ ኣለና። ክንመሳሰል እውን ኣለና ምስኣቶም። ኣብ ገሊኡ እንካ ንሃባን እዩ። ኣብ ኢንተርናሽናል ቢዝነስ ክትሪኦም ከለኻ፣ ኦኬ፣ ዋጋ ዕዳጋ ትገብር ንዚኣ ንዚኣ። ማዕድናት፣ ፔትሮሊየም፣ ኣብ ናይጄርያ ዘሎ ፔትሮሊየም ቼቭሮን ከዳ ጉሕጉሕ ተብሎ ጥራይ ዘይኮነ፣ ነቲ ፕሮሰስ ክገብሩ ከለዉ ናብ ዴልታ፣ ኒጀር ዴልታ፣ ነቲ ረሳሕ ማይ ናይ ቤንዚን መሕፀቢ ኣብኡ ከኣ ሙሉእ ኢንቫይሮንመንት ዓፀምፀም እዩ ዝብል። ንስኻ ከመይ ጌርካ ትቆፃፀሮ? ቁሩብ ኣብዚ ትካል ህልወካ፣ መንግስቲ ትኣምኖ ህልወካ፣ እቲ መንግስቲ እውን ዝኣምኖ ህዝቢ ይህልዎ። ብሓባር ኮይንካ ናይ ነዊሕ ግዜ ዝካየድ ቃልሲ እዩ። ኒኦ ኮሎኒያሊዝም ናይ ሓደ መዓልቲ ስለ ዝኾረኻ ጠበንጃ ልዒልካ ትትኩሰሉ ማለት ኣይኮነን። መስርሕ እዩ። ትካላዊ መንግስቲ ክህልወካ ኣለዎ፣ ቅዋማዊ መንግስቲ ክህልወካ ኣለዎ፣ ምዕቡል ሕብረተሰብ ብኣካዳሚ ይኹን ብትምህርቱ ብኖውሃው ናቱ ዝማዕበለ ክህልወካ ኣሎ። ደፋእታ እዩ እምበር ሙሉእ ኣፍሪካ ተዋሪዱ እዩ ብኒኦ ኮሎኒ። ጽቡቕ መልሲ ጀማል። ብርሃነ፣ ድሕሪ ረዳኢ ፕሮግራምና ክንውድእ ኢና። ኦኬ፣ ኣብዚ ሕጂ መምህርን ጀማልን ዝገለጽኩሞ ብዛዕባ ናይ ኤርትራ ኩነታት እንዲ ክዝክር ደልየ፣ ብዙሕ ሃጓፍ ኣሎ። ብዙሕ ሃጓፍ ኣሎ። ካብቲ ሃጓፋት ከዓ ስትራቴጂ ናይ ኣሜሪካ ንኢትዮጵያ ምፍታው ዝበሃል ኣሎ። ሓደ ናይ ቃኘው ስቴሽን ጥቕሚ ምስኡ ዝተኣሳሰረ እዩ። ካልእ ብዛዕባ ታሪክ ህዝቢ ኤርትራ ኣሎ። ሳልሳይ ከዓ ዓረባዊ ዝበሃል ቃል ኣሎ ማለት እዩ። እቲ ንኤርትራ ዝኾነና ማለት እዩ። ምስቲ ኒዮኮሎኒያሊዝም ከነተኣሳስሮ ከለና ቁርብተይ ድሕር ኢልና ናብ ታሪክ ናይ ኤርትራ ኢና ንኣቱ። ናብ ታሪክ ናይ ኤርትራ። መርሓባ ዑስማን፣ ኣብ ዓፋን ጠፊእካና። መፂኡ ኣሎ ኣብ ዓፋን። ዑስማን፣ ዑስማን፣ እንኳዕ ደሓን መጻእካ። ሕጂ ስትራቴጂ ናይ ኣሜሪካ ዝበሃል ምስ ኢትዮጵያ ምሕዋስ ንኤርትራ ሲ፣ ንኤርትራ ሒዞም፣ እቲ ስትራቴጂ ንዕኦም ክጎድሎም ኣይክእልን እዩ። ስለምንታይ ምስ ኢትዮጵያ ይሕውስዋ? እዚ እስቲ ሓደ ነገር ኣሎ ክንፈልጦ ዝግበኣና። ኣሜሪካ እንታይ እያ ትደሊ? እቲ ስትራቴጂ ናታስ እንታይ እዩ ዝብል ኣዘራርባ፣ ሓደ ቀይሕ ባሕሪ ንምቁፅፃር እዩ ዝበሃል ኣዘራርባ ኣሎ። Which is a good reason እዩ ንኣሜሪካውያን። ኣሮር ንኢትዮጵያ ሒዝካ ዲኻ ነቲ ቀይሕ ባሕሪ ብዝያዳ ክትቆፃፀሮ ትኽእል፣ ዋላስ ንኤርትራ ሒዝካ ኢኻ ብዝያዳ ክትቆፃፀሮ ትኽእል? እዚ ክልቲኡ እዚ ኣብ ሕቶ ምልክት ክኣቱ ዘለዎ እዩ። Which means ንኤርትራ ሒዞም፣ ንኢትዮጵያ ሒዞም፣ እታ ቀይሕ ባሕሪ ክሕዝዋ ክእሉ እዮም። ስለዚ ኢትዮጵያ ኣይተድልዮምን እዮም። እንታይ ደኣ ኤርትራ ኣላ፣ እዚኦም ዕቡላት ሕብረተሰብ እዮም። ስለዚ ንሕና ምስኦም ንሰማማዕ፣ ተሰማሚዕና ከዓ ቀይሕ ባሕሪ ክንሕዝ ንኽእል ኢና ዝብል ኣዘራርባ ክመፅእ እዩ ማለት እዩ። እቲ ናይ ቃኘው ስቴሽን ምስኡ ዝተኣሳሰር እዩ። ስለዚ ብዙሕ ዘዛርብ የብሉን። ካልኣይ፣ ታሪክ ህዝቢ ኤርትራ ክንዝክር ከለና፣ ታሪክ ህዝቢ ኤርትራ ሓደ ሕብረተሰብ፣ ሰላማዊ ዝኾነ ሕብረተሰብ፣ ኣብ ነንሕድሕዱ ዘይገራጮ፣ ሃይማኖት ኮነ ቀቢላ ብዙሕ ዘየሰክፎ ሕብረተሰብ እዩ። ሓደ ካብቲ እዞም ምዕራባውያን ኮነ ዋላ እዞም በዓል ሩስያ ዋላ ካልኦት ዲክታተራት ዝፈትውሉ ምኽንያት ኣብቲ ሕብረተሰብ ግርጭት ክህሉ ስለ ዘለዎ እዩ። Which is ኣብ ኤርትራ ክረአ ዘይክእል ኣምር እዩ። That means ኤርትራውያን እንተ ደኣ ነፃነት ወሲዶም፣ እቲ ክህልዎም ዝኽእል ናይ ነንሕድሕዶም ግርጫው ጠጠው ኢሉ ኣብ ነንሕድሕዶም ብደሞክራሲያዊ መንገዲ ተኣሳሲሮም ክኸዱ ዝኽእሉ ሕብረተሰብ ምዃኖም ብግብሪ ኣብቲ ፈደራላዊ ምሕደራ ከማን ኣርእዮም እዮም። ብግብሪ። ስለዚ ኤርትራ ነቲ ንሶም ዝደልይዎ ኣብ ነንሕድሕዱ ምግርጫው ከምዚ ንሪኦ ኣብ በዓል ኬንያ፣ በዓል ኡጋንዳ፣ በዓል ኮንጎ፣ በዓል ሩዋንዳ፣ ብሩንዲ፣ ኩሉ እዚታት ንሪኦ ከምኡ ኣይክህሉን እዩ ኣብ ውሽጢ ኤርትራ። Which means እቲ ሕብረተሰብ ተሰማሚዑ ዝኸይድ ሕብረተሰብ እዩ። ተሰማሚዑ እንድሕር ዝኸይድ ኮይኑ ከዓ ንጥቕሚ ናይዞም ሓያላን መንግስታት ጥራሕ ዘይኮነስ ንጥቕሚ ናይቶም ሓያላን ሰብ ምጣኔ ሃብቲ ናቶም እውን ኣይክኸውንን እዩ ማለት እዩ። እዚ ከዓ ኣሎ ሓደ ካልእ ነጥቢ ሃዋፍ ዝገደፍናዮ ማለት እዩ። እዞም ኩሎም ማልቲ ናሽናል፣ ማልቲ ታሽሙ እዚአን ኣብዛ ምጣኔ ሃብቲ ዝርግሓ ሃገራት ዘለዋ እቲ ሓደ ነገር ኣብ ውሽጢ ሓደ ሃገር ኮይነን ክምዝምዛሉ ዝኽእላ ባይታ ክፈጥራ እንተ ደኣ ኮይነን ዲክታተራት ክህሉ ኣለዎ። ሕጂ ዓንቶይ መንሽሙ ዕቑባይ ይብል ነይሩ፣ ባዕልናሲ ዘይንመሓደር፣ ከምዚታት ባዕልና ክንገብሮ ዘይንኽእል ስለምንታይ ንሕና ንዓ ነማርሮም? ኣይነማርሮምን ኢና፣ ክነማርሮም ኣይንኽእልን ኢና። ሓደ ጽቡቕ ኣላ፣ ኣይተጋገኻን። ግን ንሳቶም ኣብ ናይ ፈረንሳ ናይ ጸጥታ ኣካል ኣለዉ፣ ኣብ ናይ ኣሜሪካ ከም በዓል CIA ኣለዉ፣ ኣብ ዓዲ እንግሊዝ ከምኡ ዝኣመሰሉ ኣለዉ፣ ኣብ ሩስያ ቫግነር ከማን ገይሮም ኣለዉ፣ ኣብ ቻይና ኣይንፈልጦን ኢና እንታይ ምዃኑ። ግን ኩሎም እዚኣቶም እንታይ እዮም ዝገብሩ? ዲክታተራት ኣብ ውሽጢ ሓደ ሃገር ንምስራሕ ዝነጥፉ እዮም። ስለዚ ንስኻ ሃገረይ ብሰላም ክመሓደር ኢልካ እናሓሰብካ ከለኻ፣ ብወገኖም ንሶም ገንዘብን ከምዚ ንሃይለ ስላሴ ዝሃብዎ ብረት ኮነ ንብረት ከምኡ እናሃቡ፣ ኬድካ ንስኻ ሓመድ ግበሮም ሃገረ ዝብል ኣዘራርባ ይወሃቦም ማለት እዩ። በዚ መንገዲ እዚ ከዓ ዲክታተራት ኣብ ሙሉእ ኣፍሪቃ ኩሉ ግዜ እናተቐያየሩ ይመፁ እዮም። ስለዚ ኣብ ኣፍሪቃ፣ ኣብ ኤርትራ ክመጽእ ይኽእል ድዩ ንከምዚ ዓይነት ኣገባብ? ኣይክመጽእን እዩ። ምኽንያቱ ንሕና ነዚ ነገር እዚ ስለ ዘይንደልዮ። ግን ንሶም ኣብ ውሽጢ ኤርትራ ሓደ ዲክታተር ኮፍ ኣቢሎምና ኣለዉ። ዲክታተር ዘይኮነ ሓደ ማፍያ ኮፍ ኣቢሎምና ኣለዉ። እዚ ካብ ቀደም፣ ካብ ነዊሕ እዋን ኣትሒዙ ዝመጸ ኣካል ከም ምዃኑ መጠን፣ ብኦም ኣጸቢቑ እዩ ዝፍቶ፣ ኣጸቢቑ ከዓ እዩ ዘመሓድረሎም ዘሎ ክሳዕ ሕጂ። ነታ ሃገር ከዓ ሃገር ከም ዘይትኸውን፣ ክንትስእ ከም ዘይንኽእል ገይሩ ይሰርሓ ኣሎ። እዚ ክንትስእ ዘይንኽእለሉ መንገዲ እንተ ደኣ ርኢናዮ ኮይንና፣ ካብቲ ምስ ሃይለ ስላሴ ምቑራን ዝተኣሳሰረ እዩ። ፍልልይ የብሉን። ወላ ሓንቲ ፍልልይ የብሉን። እታ ሓንቲ ህዝቢ ኤርትራ ክቕጥቀጥ ኣለዎ፣ ክጠፍእ ኣለዎ እዩ። እዚኣ እያ እታ ነገር ዘላ። ስለዚ እንታይ እዩ እቲ ጉዳዩ ግን? ህዝቢ ኤርትራ ዋላ ነፃ እንተዝወፅእሲ እንታይ ጉድኣት መምፀአ ነይሩ ዝብል ሕቶ እውን ክንሓትት ክንምልስ ክንክእል ኣለና። ነዚ ከም ሕቶ ክንሕዞ ክንክእል ኣለና። እዚ ሕቶ እዚ ቀሊል ሕቶ ኣይኮነን። ግን ሓንቲ ነገር ዝፈልጥዋ እንግሊዛውያን ኣብ ውሽጢ ኤርትራ ምስ ኣተዉ፣ እቲ ሕብረተሰብ፣ እተን ኩለን ሕግን ስርዓትን ገይረን ሰኒደን ዝኸዳ ዝነበራ ኣካላት፣ ኣብ ቅድሚ ዓይኖም ሪቫይዝ ክገብርኦ ከለዋ ነቲ ሕግታቶም ብዓይኖም መስኪሮም እዮም። ኢንፋክት፣ ፈርሙልና እናተባህሉ ንሳቶም እኳ ደኣ፣ ንሕና ሕግና ክንኣሪ ኢና፣ ስለዚ ትፍርሙልና ደኣ ዝብል ኣዘራርባ ነቶም ኣብኡ ዝነበሩ መሓደርቲ ናይ ዓዲ እንግሊዝ ወታደራዊ ምምሕዳር ዝነበረ ንዕኡ ኣፍቂዶም እዮም ገይሮም። This is ሓደ ዓብዪ ቦምባ እዩ ንዓታቶም። ከስርሖም ዘይኽእል ነገር ምዃኑ ኣጸቢቖም እዮም ኣስተውዒሎምሉ። ብዛዕባ ኢትዮጵያ ክንመጽእ ከለና ዘይንዩ ፈልጡ እዮም ንሳቶም፣ ፈልጡ እዮም። ኢትዮጵያ ሓንቲ ብገዛእቲ ናይ ሓበሻ ዝበሃሉ ሕብረተሰብ መራሕቲ ነጋውስ ብኣታቶም ተገዚኣ ትኸይድ ከም ምዃና መጠን ውዒሉ ሓዲሩ እቲ ሕብረተሰብ ነፃ እንተ ደኣ ወፂኡ ኣብ ውግእን ወረ ውግእን ክኣቱ ምዃኑ ዘይጠራጠሩ እዮም ነይሮም። That's why ከዓ እቲ ዘድልዮም ነገር ቅኑዕ ኮይኑ ዝረኸብዎ ንኤርትራ ናብ ውሽጢ ከእትውዋ። እዚ እውን ኣብ ብዙሕ ዘይነስተውዕለሉ እዩ። ግን ብተግባር ሕጂ ንሪኦ ኣለና ንሕና ብዓይንና፣ እወ፣ እዚ መንግስቱ ከምዚ ገይሩ የለን፣ ሃይለ ስላሴ ከምዚ ገይሩ ንብል ነርና፣ ሕጂ ከዓ ኣብይ ከምዚ ገይሩ፣ ወያነ ከምዚ ገይሮም፣ ታደስ ኣበይ ደስ ኢልና ንዛረብ፣ ነነድሕዶም ኣምሓራ፣ ኦሮሞ፣ ጉራጌ፣ ጉሙዝ፣ ቤንሻንጉል ሓመድ ይጋበሩ ኣለዉ። እዚ ኣሜሪካውያን ናይ ሓደ ዓመት ሓስቡ ኣይኮኑን፣ ናይ 100 ዓመት ዝሓስቡ ሰባት እዮም። They know that፣ ይፈልጡ እዮም ነይሮም፣ ዘይፈልጡ ኣይኮኑን። ስለዚ እቲ ጉዳይ ናይ ኢትዮጵያ ቀሊል እዩ ነይሩ። እቲ ጉዳይ ናይ ኤርትራ ጥራሕ እዩ በስ ሓደ ቫይረስ ኮይኑ ከይዝርጋሕ ዝደልይዎ ዝነበሩ ጉዳይ ስለ ዝኾነ ደኣ እምበር፣ ኢትዮጵያ ዓርኮም ስለ ዝኾነት ወይ ሃይለ ስላሴ ዓርኮም ስለ ዝኾነ ወይ ስትራቴጂ ናቶም ኢትዮጵያ ሃይለ ስላሴ ከማልኣሎም ስለ ዝኽእል ወለ ስለ ዘይክእል ኣይኮነን ነይሩ እቲ ነገር። ስለዚ እቲ ሃጓፋት፣ እቲ ሕቶታት ብዙሕ መንገዲ ጌርና ክንሓቶ ክንክእል ኣለና። መታን ኣጸቢቕና ነቲ ጉዳይ ናይ ኤርትራ ክንፈልጦ። ነዚ እንድሕር ዘይንፈልጥ ኮይንና ግን እቲ ቃልስና ከማን ገና ኣይክንዕወተሉን ኢና። ኣይክንዕወተሉን ኢና። We just ናይ ሕጂ ናይ ክልተ መዓልቲ ናይ ሰለስተ መዓልቲ ሓሳብ ጥራሕ ሒዝና ክንከይድ ተደኣ ኮይንና ትርጉም ዘይብሉ ክኸውን እዩ። ከምኡ ከይድና ክንከይድ ከዓ እዮም ከዓ እቲ ድልየቶም ዋላ እዚ ኣብ ውሽጢ ሃገር ዘሎ ለንቀነሲ ሓደ ቆልዓ ብሽክለታ ዕወት ኣሎ፣ እዚ ናይ ጉያ ናይ ፈረንሳ ሓደ ኤርትራ ከም ፖለቲካ ገይሮም ኣልዕልዎ ኣለዉ። ኢማጂን ኣብ ምንታይ ከእትዉና ይደልዩ ምዃኖም ኣጸቢቕና ክነስተውዕለሉ ዘለና ጉዳይ እዩ። ጀስት ግርማይሲ ፖለቲካ ኮይኑ ኣሎ ማለት እዩ። ቢንያም ግርማይ ድዩ ሽሙ ሓቀይ? ቢንያም ግርማይሲ ፖለቲካ ኮይኑ ኣሎ። ስለዚ ናይ ሓንቲ መዓልቲ ዕላል ጥራሕ ጌርና ክንከይድ እዮም ዝደልዩና ዘለዉ። ንሕና እንተ ደኣ ኣዕሚቕና ክንሓስብ ኮይንና፣ ከምዚ ሕጂ ጀማል ብዙሕ ኣዕሚቕካ ዝገለጽካዮ፣ ከምኡ ኣዕሚቕና ብዛዕባ ጉዳይና፣ ጉዳይ ህዝቢ ኤርትራ ክንሓስብ ይግባእ። እቲ ሕቶታት ከኣ ንእሽተይ ሕቶታት ጥራሕ ሓቲትና ክንከይድ የብልናን። ኩሉ እቲ ናይቲ ሓንቲ ነገር፣ ናይቲ ሓንቲ ኣምር ከቢብዋ ዘሎ ሕቶታት ከነቕርብ ክንክእል ኣለና። ሽዑ ኢና ክንፈልጦ ንኽእል እቲ ሽግር። እንተዘይኮነ ብቐሊሉ ከምዚ ከምዚ ኢልና እንተ ደኣ ንድምድም ኮይና፣ I think ከምታ ዝነበርናዮ ንድሕሪት ኢና ክንምለስ በሃላይ እየ። የቐንየለይ ጽን ኢልኩም ዝሰማዕኩምኒ። ወዲኤ ኣለኹ ዘረባይ። Thank you ብርሃነ። ክንዝክሮ ዘለና ግን እቲ ስለምንታይ ብሊዮ ኮሎኒያሊስት ፓስ የተኣሳሰርዎ እዚ ኣሜሪካ ከይነበረት እንግሊዝ ከይነበረት ዝነበራ ኢምፓየርስ ነይረን እየን። ሓደ ካብኦም ኣክሱማይት ኢምፓየር። ኣክሱማይት ኢምፓየር ምስ ሚድል ኢስት ዝተተሓሓዘ እዩ፣ ምስ እስራኤል ዝተተሓሓዘ እዩ። ንግስተ ሳባ፣ ንጉስ ሰሎሞን ኣፈ ታሪክ ድዩ ወይስ ጭቡጥ ታሪክ ብዘየገድስ፣ እቲ ንሳቶም ዝግልገሉሉ መሳርሒ ንርአ። ስለዚ ልብነ ድንግል መን ሽሙ ላሊበላ ዓሰርተ ክንደይ ቤተ ክርስቲያናት ኣብ መን ሽሙ ክሰርሕ እንከሎ ኣብ ላሊበላ ህዝቡ ንኢየሩሳሌም ክኸይድን ክመፅእን ኣብ መገዲ ክስተሮ ስለ ዝነበረ እሞ ንዕኡ ዝመስል ክድነቕ ዝኽእል ኣብያተ ክርስቲያናት እናተዋቕሩ ክስርሑ ዝኸኣሉ ማለት እዩ። ሕጂ እዚ ኣመፃፅኣ እንድዩ ኢሉ ኢሉ ግን ዝተፈላለዩ ዳይናስቲስ እናመፁ ንገሊኡ የዕንዎ ንገሊኡ ይንድቁ እንዳኾነ መፂኡ እዩ። እቲ ኣውራ ከዓ እቲ ሃይለ ስላሴ ካብ ዝመፅእ እቲ ሞኣ ኣንበሳ ዘእምነገደ ይሁዳ ኢሉ ዝነገሰሉ ናይ ሰሎሞን መቐፀልታ እዩ ዝብል እዩ ብሓፈሽኡ ተቐሽሙ ክንብሎ ክንዛረበሉ። ስለዚ ሞዓ ኣንበሳ ዘእምነገደ ይሁዳ እዩ ዝብል ሃይለ ስላሴ። ዘዲካኒ ኣለኻ? ስዩመ እግዚኣብሔር እዩ ዝብል። ስለዝኾነ ኣብ ከምዚ ኩነታት እናተኻየደ ኣብዚ ሞደርን እዋን ማለት እዩ ዝውክልዎም እዮም ደልዮም እቶም ዌስተርነርስ ብመን ኢኻ ትብሎ ዝስራሕ ዝምራሕ ብኣሜሪካ። ኣሜሪካ ከዓ ኣብ ኒዮ ኮሎኒያሊስት ፖሊሲ ኣትያ ኢልና ወይ ጭቡጥ ንዓለም ኢኮኖሚ ናታ ኣዋፊራ ብወታደራዊ ሓይሊ ትሕልዎ ዘይተማእዘዘ በብቐሊል ተቐሚጥና ዘይተማእዘዘ ከዓ ይቕንፀል። ሲምፕል ኣት እቲ መንግስቲ ይኮነን ዝበሃል ግን they send their radicals to ሶ ኣብ ከምዚ እናሃለወ እዩ እዚ ናይ መግዛእትነት ሳብሳይድ እናገበረ እናኸደ፣ ንሶም ከዓ ብሓድሽ ቁጠባዊ ሓይሊ፣ ወታደራዊ ሓይሊ ናብ ዓለም ክቐርቡ ክኢሎም ማለት እዩ። ሕጂ ክቆፃፀርዎ ኣለዎም እምበር፣ ስለምንታይ እዮም ሚድል ኢስት ዝቆፃፀርዎ? ስለምንታይ እዮም ቀርኒ ኣፍሪቃ ዝቆፃፀርዎ? ስለምንታይ እዮም ድሕሪ ፈረንሳይ ንስዌዝ ካናል ምኽፋታ ፍሪወይ ብሜዲተራንያን፣ ባብ ኤል መንደብ ንኤዥያ፣ ሳውዝ ኢስት ኤዥያ? እዚ ኣብዚ ይኹን ኣብ ሳውዝ ኢስት ኤዥያ ይኹን ዝቆፃፀሩሉ መዓስከራት እናቐመጡ፣ ሓይልታት እናቐመጡ እዮም ሰሪሖም። ስለዚ ነዚ ክቆፃፀሩሉ ዝኽእሉ መን እዩ? ኣብ ቀርኒ ኣፍሪቃ ኢትዮጵያ ዘምረፆም ምኽንያት እቲ ታሪኻዊ ኣመፃፅኣ ዝሓዘ እዩ ንባዕሉ፣ ወላ ምስ እስራኤል። እስራኤል መፅያ እኮ ንናፅነትና ክንቃለስ እንከለና እታ ኦም ባሕላ ዝብል ኣገባብ ውሽጣዊ ሰራዊት ብምህናፅ ምጥፍኡ ንሰውራ ኤርትራ ትሬን ዝገበረት፣ ንኮማንዶ ትሬን ዝገበረት እስራኤል እያ፣ ዘዕጠቐት እስራኤል እያ። መምህር ዘሩ፣ መምህር ዘሩ፣ ስለምንታይ ኣእትይዋ እንተልና፣ እንታይ ኣእትይዋ እንተልና፣ ዌል፣ እዚ መልእኽቲ ናይቶም ንዓኣ ዝሰርሕዋ ኒዮኮሎናይዝ ንክትገብረሎም ሚድል ኢስት ዓብዪ ፒክቸር እዩ። ስለዚ እዚ ጠናኒጎት ጉዳይ እሞ ኢትዮጵያ ከም ከዳሚት ሃገር ናይ ዌስት ዝበልና እንተበልና ኣእትዮምና። ኤኒወይስ፣ ናብ ኣብቲ ዲቴልስ ካብ ምእታው፣ ሶ እዚ ክንዝክሮ ምእንቲ ግን እቲ ቀንዱ እንታይ እዩ? ካባና ዝፍለ ድዩ እዚ ኢዳዙር መግዛእትነት ክፍለ ድዩ እዚ? ኖ፣ ንሕና ናፃ ሓራ ህዝቢ ሰሪሕና፣ ሃገርና ተቆፃፂርና፣ ከምቲ ጀማል ዝበሎ ብትምህርትን ብቴክኖሎጂን እናማዕበልና ሓራ ውሳኔታት ክንወስድ ክሳዕ ዘይበቓዕና ናይ ግድን እዩ ኣብ ርእሴናን ኣብ ከባቢናን ክህሉ። እያ እታ ጉዳይ። እሞ ኣብዚ ዘለናሉ ቃልሲ ንዓና ዝምልከት እንታይ እዩ? ወይ ኣብኡ ክንበፅሕ እምበኣር እዚ ስርዓት እዚ ከነልግሶ ኣለና። ከመይ ጌርና ኢና? እዚ እቲ ሽግርና ዘሎ። ሕጂ እቲ ፕሮግራም ናትና ህዝብና ንዕኡን ንኸባቢኡን ንኣፍሪቃን ዝሃርም ዘሎ ነገራት እንታይ እዩ? እንታይ እዩ ክኸውን ዘሎ? ብፍላይ ከዓ እቲ መንእሰይ ክፈልጦ ዘለዎ ንሃገሩ ናብዚ ዘብፅሓ እንታይ እዩ? ሕጂ ኸ ኣብ ልዕሊኣ ዘሎ እንታይ እዩ? ናይዚ ቀንዲ ሽግር እቲ ውሽጡ ዘሎ ጉጅለ ምልኪ ስለ ዝኾነ ከልግሶ ኣለዎ። ኣብቲ ከመይ የልግሶ ክሳብ ሕጂ ኣብ ሓደ ነጥቢ ክበፅሕ ዘይምኽኣሉ እቲ ድኽመታት እዩ በሃላይ ኣነ። ኤኒወይስ፣ ንስለ ከመይ ኢሉ ተጠናኒጉ እቲ ጉዳይ ክንርኢ ክንክእል ኢና ኢለ ኣቕሪበዮ እምበር፣ ብርሃነ ጽቡቕ ነዊሕ ጠመተ ዘለዎ ርእይቶ ኢኻ ሂብካና። ረዳይ ወይ ደሞ ረዳእ ክንውስና ኢና ኢለ ነይረ እሞ፣ ሓው ኣሚን ምስ ወደአ እቲ ሬከርዲንግ ክንዓጽዎ ኢና። ቀጽል። ኣነ እዛ ኢደይ ኣልዒለያ ውዒለ ረሲዕካኒ ኢኻ መስለኒ። ሞታ ኢድካ እኮ ይትረአን እያ ዘላ። ሕተቶም እንዶ ነዞም ተሳተፍቲ። I don't know። ኣነ ኣትርእየኒ ደሓን፣ it's okay። ቀጽል ምስ ረዳኢ። ንእሽተይ ከዕለኩም ደልየ እምበር ካሊእ ኣይኮንኩን ኣነስ። ነዛ ናይ ሕቶ ድያ ናትካ ኮሎንያሊዝም ናይ ኣሜሪካ። ናተይ ሓፃር ኖ፣ ኖ፣ ከምዚ ርእይቶ ነታ ዓንተቦይ ትካትዑላ ዝነበርኩም ኣሜሪካ ሲ ኒዮኮሎናይዝ ገራህና ኣይገበረትናን፣ ኣብኡታት እንታይ ይባል ትብሉ ነርኩም? ኣብቲ ናይ ጂኦፖለቲክስ ኣቱ ድዩ ገለ ኣብኡታት ትካትዑ ነርኩም እሞ፣ ሓንቲ ዕላል እየ ክህበኩም ደልየ ንዓ ትምልከት። ዕላል ድማ እንታይ መሰካ እንድሕር ዕድል ሂብካኒ ማለት እዩ። ኣሕፂርካ ቅርባ በል። ኦኬ፣ ክንዓፁ ምእንቲ። ኦኬ፣ በል፣ ደሓን፣ ደሓን፣ ደሓን። ኖ፣ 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 ሰብ እኮ እዩ ዳርጋ። ያ፣ ያ፣ ንፅር ብዝበለ መንገዲ። ኣብ ባፅዕ፣ ሕፅር ዝበለት እያ። ኣብ ባፅዕ 10ይ ክፍሊ እናተምሃርኩ ሲ፣ ኣብ ባፅዕ፣ ሰምዓ ኣለኻ? ወ፣ ወ። ስማዕ ዘለኹ? ኣብ ባፅዕ 10ይ ክፍሊ እናተምሃርና፣ ሕጂ ክልተ ዓበይቲ ማለት ሲ፣ ዋላ መሳቱና ኩኑ፣ ዋላ ኣብቲ ደረጃና ኩኑ፣ ክልቲኦም ገዘፍቲ እዮም። መስፍንን፣ መን ኢኻ ትብሎ፣ የማነን ተባሃሉ። ሕጂ ኣብቲ ደገ ዕረፍቲ የካትዑ ነይሮም። በዛ ሴም እዚኣ ሲ፣ እቲ ሓደ የማነ እንታይ ይብል ነይሩ? ኣሜሪካ ሲ ገዚኣህና ብል ነይሩ ማለት እዩ። እቲ ሓደ እቲ መስፍን ድማ ኢትዮጵያ ገዚኣህና ይብል ነይሩ። እቲ መስፍን ድማ ኖ፣ ኢትዮጵያ ገዛህናን ይብሎም፣ ካትዑ ነይሮም። እዛ ክትዕ እዚኣ እናበለት እናበለት ከይዳ፣ ዕረፍቲ ኣቲና ማለት እዩ። ሕጂ ኣታካ ዝመፀና መምህር ናይ ጂኦግራፍ መምህር እዩ ነይሩ። ጂኦግራፍ ድማ ደንጉና ሚስተር ኣናን ተባሃለ ህንዲ እዩ። ሕጂ ኣብቲ መወዳእታ ኣብቲ ዳርጋ እዚኣቶም ቆልዑ እዞም ክልተ ደቂ በቃ ተሓራሪቖም ኣብ መትሕንናቕ ኣትዮም ሳብ ተዛቢጦም ከማን። ሕጂ ንዓቶም እናዓረቕና ገለመለ ሚስተር ኣናን ይመፅእ ገለመለ እንታይ ሽግርኩም ብሎም ከምዚ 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 ምስ በሎ ኩሉ እቲ ሽግር ምስ ነገሮ ስምዑ እስከ ኢሎም ኣብ ካሊእ ከይኮይኩም ኢትዮጵያ ገለ ዘይኮነሲ you are indirect colony of United States ኢሉና። ከምዛ ዝብለክ you are indirect colony of United States, you are not under the colony of Ethiopia or anything, you are indirect colony of the United States ኢሉና። ሕጂ እሳ እዚኣ ንኽእለኩም ጥራሕ ዝከረን እዚ ንሕና ዋላ ኣሜሪካ ዳይሬክት እንታይ ይበሃል ኣይግበረና እምበር ንኢትዮጵያ እንታይ ይበሃል ዘፀቐጠና ሲ ንስዩ ንዓና ንስትራቴጂካዊ ንጂኦፖለቲካዊ ጥቕምታቱ ክብል ንዓና ኢንዳይሬክት ብኢትዮጵያ ኣቢሉ ንስዩ ኮሎናይዝ ገይሩና ማለት እዩ። ኣነ ከምኡ እየ ዝወስዶ እና ክብለኩም እየ። ኦኬ፣ ያ ረዳይ። ራይ፣ ሰላም ሰላም። ንእሽተይ እያ ናተይ እኮ ነዊሕ ገለ ክብል ኢለ ነይረ፣ ገለ ርእቶ ግን ሓፃር ርእቶ ሲ እቲ ኒኦ ኮሎኒላይዝም ዋላ ኮሎኒ ዋላ ብኣካል ዋላ ብስነ ሓሳብ ሲ ብዘየገድስ ኣብ ሃገርካ ይምፃእ ኣይምፃእ፣ ዋላ ኣብቲ ዘሎ ስርዓት ተፀላዊ ይኹን በቲ ኩነታት ኣይኹን፣ ኣነ ሓንቲ ሕቶ ኣላትኒ። እሳ ከዓ እቲ ኮሎናላይዝም ብሓሳብ ድዩ ዋላ ብኣካል ዝገብርዎስ፣ እቲ መንግስቲ ሲ መን ይቐጥቅጥ ኢልዎ፣ መን ይእሰር ኢልዎ፣ ብሕግን ብስርዓትን ከነባብሮ ነቲ ህዝቢ ዘይክእለሉ ምክንያት ሲ እንታይ እዩ? ሕጂ ንኣብነት ሲ ኣብ ኣፍሪቃስ ኣሎ፣ እዘን በዓል ፍራንስ ዶ በዓል ገለ በዓል ገለ ኣትዋ ስለ ዘለዋስ፣ እሰን ስለ ዘለዋ ድየን ኢደን ስለ ዘእትዋ ኣብቲ ኢኮኖሚ ድየን እቶም መንግስታት ነቲ ህዝቢ ዝቕጥቅጥዎ ዘለዉ? ብኢደ ዙር ገይረን ድየን ነቲ ህዝቢ ዝቕጥቅጥኦ ዘለዋ? ርካ ሓውኻ እዩ እቲ መራሒ፣ ወዲ ገሌኻ እዩ ዝቕጥቅጠካ ዘሎ። ስለዚ እቲ ህዝቢ ሲ ኣብኡ ዶ ክስታይ ኣለዎ፣ ኢንተረስት ኣለዎ እዩ ኣብቲ ምዕባለ ዝበሃል፣ ኣብቲ ትሕተ ቅርፂ ዝበሃል? ኣብ ኤርትራ እንተመፂናስ የለን። ኣብቲ ገጠር ተኸይድኩም ሲ ሓደ ኣቦ ንኣሜሪካ ተወሲድኩሞስ ዓደይ ምለሱኒ እዩ ዝብለካ። ስለዚ እቲ ሞራላዊ ህይወት እቲ ህዝቢ ንኸይነብር ረጊኡ ከይነብር ሲ ይኽልክልኦ ድየን ንሳተን ምትእትታው ብምግባረን ኣብቲ ውሽጢ ሃገር? ሕጂ እዚ ንዓይ ሕቶ ኣለኒ። ንባዕሉ ኣብ ኤርትራስ እሳተን ድየን ደቕጥቅጥኦ ዘለዋ ነቲ ህዝቢ? ኣብ ኢትዮጵያ እሳተን ድየን ደቃትልኦ ዘለዋ ነቲ ህዝቢ? ሕጂ ክሓስብ ከለኹ ሲ እቲ እሶም ዘምፅእዎ ናይ ቅትለትን ናይ ጥፍኣትን ሓሳብ ዝበሃል ሲ እቲ ህዝቢ ኸ ወይ እቲ መንግስቲ ዝበሃል ሲ መዚኑ ወይ ነፊዩ ሲ ዘድልዮ ጥራሕ ክወስድ ዓቕሚ የብሉን ድዩ? ስለዚ ዋይና ነተን ምዕራባውያን ሃገራት ሲ ከም ሓደ ንዓና ቪክቲማይዝ ዝገበራና ዓይነት ክስታይ ንኸውን ኢለ ይሓስብ። ንሕናስ ንኽእል ኢና ብሞራላዊ ህይወት ተረጋጊእና ብሕጊ ክንነባበር ንኽእል ህዝቢ ዶ ኣይኮንና? ሶ እቲ ናታተን ጽልዋ ዝበሃልስ እንታይ እዩ? እቲ ናይ ኢኮኖሚ ድዩ እቲ ኒኦ ኮሎኒያሊዝም ንብሎ ዘለና፣ ዋላ ናይ ስነ ሓሳብ ወይ ናይ ሞራል ወይ ናይ ባህሪ ለውጢ ድየን ዝገብራልና ኮይነን? ዋይ እዩ ሕጂ ከምኡ ኣብ ከምኡ ዓይነት ነገራት ክሳይ ንገብር ሕጂ ዛዝማ። ከም እንዲ I don't know እንታይ ትብልዋ? ኖ ኖ፣ ደሓን ዛዝማ። ናብኡ ትምለስ እንዲኻ ዘለኻ፣ ትገልፃ መመሊስካ። እታ ሕቶ ሓንቲ እያ። I think ጀማል ክምልሳ ገድፎ እየ። ጀማል። ሕራይ፣ የቐንየለይ። እታ ሓፃር መልሲ ንዚኣ እንታይ እያ? ንስኻ ንዓኻ ዝውክል፣ ንዓኻ ዝሓሊ መራሒ እንተ ደኣ ሃልዩካ፣ ስርዓት እንተ ደኣ ሃልዩካ፣ ካብ ኩሉ ኢኻ ትድሕን። ኣብዘን ኒዮ ኮሎኒያል ካንትሪዝ ዝኾና እንተ ደኣ ርኢኻ፣ እቶም ኣብ ስርዓት ዘለዉ ነቲ ህዝቢ ዝውክሉ ኣይኮኑን። ናይ ዛይር ሞቡቱ ንነፍሱን ንጅቡኡን እዩ ዝቃለስ ነይሩ። ናይ ሴንትራል ኣፍሪካ ንጉስ ዝነበረ መን እዩ ሽሙ እቲ ጽሉል? ሽሙ ሃቡኒ ክትዝክርዋ እንተ ደኣ ክኢልኩም። ቦካሳ ይመስለኒ። ቦካሳ፣ ብራቮ፣ ሽክራን። ቦካሳ፣ ፊልድ ማርሻል ቦካሳ ኣብ ስልጣን ገምጢሉ መፅዩ። መን ይሕልዎ ካልኦት ከይግምጥልዎ? መን ክብረት ትህቦ? ፈረንሳ ትህቦ ነይራ። ነዊሕ ፀኒሑ ኣብ ከምኡ ኩነታት። ፋይናሊ ዝኣረገ ከልቢ ብሓድሽ ከልቢ ይትካእ። ፈረንሳ ብሓድሽ ከልቢ ትትኮ። ንሱ ናበይ ኸይድ? ንፈረንሳ ኸይድ። ካልእ ሓድሽ ንእቶ ኣብ ቦትኡ ምፅኦም። ኣብ ፈረንሳ ኸይዱ ድሕሪ 5 ዓመት ናብ ዓዱ ይምለስ። ምሕረት ክሓትት እየ ንመንግስተይን ንህዝበይን ኢሉ። ድሓር ምስ ተመለሰ፣ "ንምንታይ ኢኻ ሕጂ ተመሊስካ ንፈረንሳ?" ብልዎ። ዋ፣ እቲ ገንዘብ ዝነበረኒ ኩሉ ተወዲኡ፣ ደቀይ ከማን ምእዛዝ ኣብዮምኒ ኢሉ። እቶም ደቁ ሒዝዎም ንፈረንሳ ዝኸደ፣ ንሶም ከማን ምእዛዝ ኣብዮምኒ። ሕጂ ረኣዮ፣ እቲ መንፈስ እሞ ኩሉ ኣነ፣ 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 ኣነ እዩ። ነዊሕ ከይጸንሐ ኣብ ሰንትራል ኣፍሪካ ሞይቱ። ሕጂ እቶም ኣብ መሪሕነት ዝመፁ፣ ብዕልዋ መንግስቲ ይኹን ብገለ ዝመፁ፣ ኩሎም ኮራኹር ናይቲ ሓያል መንግስቲ እዮም፣ ናይ ፈረንሳ ብኦም ንዛረብ ስለ ዘለና። ኩሉ ግዜ ናይ ሓድሽ መግዛእቲ ኮራኹር። እወ፣ ኩሉ ግዜ ክንግምቶ ዘለና እንታይ እዩ? ኣይግድሶምን እዩ ከመይ ገይሩ ነቲ ህዝቢ ብሰላም ዶ የንብሮም፣ ይሓርዶም ዶ፣ ይጭቁኖም ዶ፣ they don't care of that። ንዖም ዝግድሶም እቲ ናይ ኢኮኖሚ ረብሖም ጥራይ እዩ። እዚ መራሒ እዚ ስልጣን ዝጸንሕ፣ ወላ ን40 ዓመት ዝጸንሕ፣ ክሳብ መዓስ? ምስ ኣረገ ውሕ ክብል ኣይክእልን እዩ፣ ተልግሶ። ካልእ ምልሚልካ ጸንሕ ትትኮ። 500 ቢልዮን ዶላር ናብ ዓመት ንፈረንሳ ይለኣኽ። እዚ ገንዘብ እዚ ናይ መን እዩ? እዚ ሃብቲ እዚ ናይ መን እዩ? ናይቲ ህዝቢ እዩ። ፈረንሳ ግን ንግድሳ ድዩ? ከምቲ ዝበለቶ እኮ እዩ። ንሕና እዚ ገንዘብ እዚ ናባና እንተዘይመጽእ ቀደም ድኻ ሳልሳይ ዓለም ምኾንና ነይርና፣ ደሓን እተው ኣፍሪቃውያን ኢሎም እኳ እዮም ዝምርሑ። ስለዚ ንሕና ኮሎናይዝ ክገብሩ ኣትዮም። እያ፣ ንሕና ክንሪኦ ዘለና እምበኣር ከም ኤሪትራውያን ምስ ሃገራዊ ስምዒትና፣ ምስ ሓባራዊ ፍቕሪ ዘለና፣ ኣብ ኤሪትራ እዚ ስርዓት ኣብ ግምት ኣይተእትውዎ። ክንዛረብ ከለና እዚ ስርዓት እዚ ሰነፍ ስርዓት እዩ። ንሃገርና ኣይውክል፣ ንዓና ኣይውክል። ንምንታይ ደኣ ኣብ ስልጣን ኮፍ ኢሉ ክሳብ ሕጂ 30ን ገለን ዓመት ገይሩ ኣሎ? ብሕምቀት ናትና፣ ኣነ ከምኣ እየ ብድኻም ናትና ሃይማኖት፣ ኣውራጃ፣ ገለ ገለ እንዳምፀ በብጣዕሙ ድላዩ ዝገብረና ወላ ሓንቲ ኣይንብልን። ሓደ ሓደ ግዜ ሕርቕ ክብል ከለኹ ዝዛረባ ዘረባ ኣላ። እቲ ዝዓበየ ለውጢ ዝደሊ ኣብ ኤሪትራ ኢሳያስ ኣፈወርቂ እዩ። ድላዩ ይገብር። እዚ ማዓድን እዚ ከምዚ ኮይኑ፣ እዚ ባሕሪ እዚ ኣይሰርሕን እዩ፣ እንዳ መረንቲ ዶ እንዳ ሸይጣን ዶ ኢሉ ዝዛረብ። እቲ ህዝቢ ከዓ ትም ይብል። ካብ ተቃወምቲ ንላዕሊ እዩ ዝዛረብ ብዛዕባ ድሕነት ናይ ኤሪትራ። ንሕና ግን ሓሚቕና። ሕጂ እታ ናተይ ዝወዛ ድሕሪ እዚ ኩሉ ሓደ ግዜ፣ ሕራይ፣ ኩሉ ግዜ ዝዛረባ ሓንቲ ዘረባ ኣላ። ንሕና ብናትና ሕምቀት እዩ ንንቀሳቐስ፣ ብሓድሽ መንገዲ ንኺድ። ሆፕፉሊ እታ ማኒፌስቶ ኢለ ቅድሚ ክልተ ወርሒ ዘምፃኽዋ ዘረባ ንሳ ክንትግብራ ንኽእል። ኡፍ፣ የቐንየለይ። ታንክ ዩ ጀማል። ሓው ኣሚን ናባኻ እያ። ታንክ ዩ መምህር ዘርኡ። ኣብ ምዝዛም ገጽካ ትኸይድ ስለ ዘለኻ ከነውሕ ኣይኮንኩን። ገለ ገለ ዝሓዝኩወን ነይረን፣ ግን ኣብታ ቀንዲ ከተኩር እየ። በዛ ሕጂ መጨረሻ ክብላ ዝጸንሐ ሓው ጀማል ኣብኣ ተመርኪሰ ክዛረብ እየ። ልክዕ ከምዚ ዝተንተንካዮ ኡስታዝ ጀማል፣ እቲ ክሳብ ሕጂ ህይወት ሂብዎ ዘሎ ነቲ ኣብ ኤርትራ ዘሎ ስርዓት ሕመቕ ናትና ኢልካ። ብሕመቕ ናትና ጥራይ ክንሰብኮ ንኽእል ዲና? ዳዊት፣ በጃኻ እታ ማይካ ዕጸዋ። ኣብ መንጎ ናይ ብሓቂ እዚ ላይቭ ኸይድ፣ ሪኮርድ ኸይድ ስለ ዘሎ ሲ ብዙሕ ዲስተርባንስ ትገብር እያ እታ እንታይ ሽሙ። ሓቅኻ ኢኻ። ቀጽል። ሕመቕ ኣሎ፣ ልክዕ ኩላህና ክንሰማማዓሉ ንኽእል። ግን ሓደ ስርዓት ናይ ኣስመራ ወይ ናይ ኤርትራ ስርዓት፣ ብፍላይ ድሕሪ ነጻነት፣ ካብ ዝኾነ ይኹን መግዛእቲ እቲ ናይ ኢትዮጵያ ዝነበረ እቲ ዳይሬክት መግዛእቲ ካብኡ ምስ ተላቐቕና፣ ነጻ ድዩ ካብቲ ኢደ ኣዙር ድዩ ወይ ሓድሽ ኒዮ ኮሎኒያሊዝም ንብሎ ዘለና ነጻ ዝኾነት ሃገር ድያ ኤርትራ? ተደይ ኮይኑ ንክሳብ ሕጂ ኣብ ስልጣን ክጸንሕ ዘብቅዖ ነዚ ንእሰያስ ኣፈወርቂ ብፍላይ እንታይ ክኸውን ዝኽእል? ብጀካ እቲ ሕመቕ ናትና ካልእ ዝኾነ ይኹን ኣብ ግምት ክኣቱ ዝኽእል ወይ ክንዛረበሉ ንኽእል ነገር የለን ክንብል ኢና። ስለዚ እዚኣ እስኪ ቁሩብ ኤርትራ ልክዕ ከምተን ካልኦት ሃገራት ኣፍሪቃ ኣብ ትሕቲ ሓድሽ መግዛእቲ ኣላ ዝብል ዕግበት እንተ ደኣ ኣለካ፣ እቲ ሓድሽ መግዛእቲ ንኤርትራ እውን ዝልክም ምዃኑን እንታይ ዓይነት ምዃኑን ቁሩብ ክተብርሃ። እንተ ደኣን የለን ዝኾነ ይኹን ኢልካ፣ ንኣብነት ዘኪርካ ነርካ እታ ናይ ቻይና፣ ብዙሓት ሃገራት ኣፍሪቃ ክሳብ ጎረባብትና ዘለዋ ኩለን ካብቲ ናይ ቻይና ጽርግያ ድዩ ካልእን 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 ትገብሮ ዘላ ካብኡ ኤርትራ ስለ ዝነጸገቶ ክንጥቀም ኣይከኣልናን ኢልካ። ንዕኡ ተመሳሳሊ ነቲ ካልእ ናይ ሓድሽ መግዛእቲ ዝበሃል እውን ነጺግዎ እዚ ዝኸይድ ዘሎ ከምቲ ንሱ ይኹን ወይ ከዓ ሰዓብቱ ዝምክሕዎ ሲ ጨሪሱ ንኣሜሪካ ክጻረፍን ከብልን ክርእይዎ ከሎ ነጻ ዝኾነት ሃገር ዕዳ የብላ ከምዚ የብላ ዝበሃል ሲ እስኪ ብዛዕባ ኤርትራ ድሕሪ ነጻነት ኣብ ትሕቲ እዚ ስርዓት እዚ ብኸመይ ዓይነት ትኸይድ ኣላ? እቲ ሕመቕ ናህና ጥራይ ድዩ ህይወት ሂብዎ ዘሎ ወይስ ከመይ ትሪኣ? ነዚኣ ግለጸለይ ጀማል። ሕራይ፣ እቲ ኩነታት ናይ ኤሪትራ ኣፍካ መሊእካ እውን ክትዛረበሉ ኣይትኽእልን ኢኻ። ምኽንያቱ everything is closed፣ ምስጢር እዩ፣ ዝፈልጦ የለን። እንኳይ ኣነ ወይ ንስኻ፣ እቶም ምስኡ ዝውዕሉ ዝሓድሩ ድምፂ ሓፋሽ ሰሚዖም እዮም ኦፊሶም ዝኸዱ። የለን፣ እዚ ግሉጽነት ዝበሃል የለን፣ ተሓታትነት ዝበሃል የለን። ሓደ መንገዲ ጸኒሑ ይኣስረካ፣ ኣነ ክሳብ ዝመጽእ ኣጽንሓለይ ይብሎ። እቲ ቁጠባና ባጀት የብሉን። ክንደይ ባጀት እዩ ዘለና? ናይ ቢሻ ወርቂ ተሸይጡ ክንደይ እቲና ካብኡ፣ ክንደይ ኣጥፊና ካብኡ? ካቢነት ዝበሃሉ ኣለውና፣ ናቲንግ ናቲንግ። ዝሓፍር እዚኦም ካቢነት ናትዮም ክትብል። ቫይስ ፕረዚደንት የብልካ፣ ቅዋም የብልካ፣ ትካል የብልካ። ኣነ እቲ ዘለና መንግስቲ ብዙሕ ግዜ ጸሎት ገብረሉ ነይረ፣ ርቢ ክሕግዞ ከለብሞ ኢለ። ድሕሪኡ ግን ቀቢጸዮ። መለበሚ እውን የብሉን። እቲ ጃስ ኣብኡ ከሎ ዝኸይድ እዩ። ሓደ ሰብ ኣብቲ ዓዲ ሃሎ ኮፍ ዝብል ዝተረኣየቶ ውሳነ ገብር፣ እታ ውሳነ እውን ኣብኡ ከላ ብፅሕፈት ትመፃካ። የብልናን፣ እቲ መንግስታዊ ቅርፂ የብልናን። ኣሎ እኮ መንግስታዊ ቅርፂታት ኣብ ዝኾነ ዲክታተራዊ ስርዓት። ኣትሊስት ማሕበራት ኣለዉ፣ ማሕበራዊ ሓይልታት ኣለዉ፣ ቤት ትምህርቲ ኣሎ፣ ገለ ኣሎ፣ ገለ ኣሎ። ኣባና እንታይ ኣለና? ወላ ሓንቲ። ስለዚ እቲ ሕምቀትና ኮይኑ ዘሎ ነዚ ኩነታት እዚ ኣፍና መሊእና ክንብድሆ ዘይምኽኣልና እዩ። ነቲ ዘይንቡር ሲ ከም ንቡር ወሲድናዮ። ኦ፣ ኦኬ። ሓደ 10 ዓመት ድሓር ነፃ ምስ ተባህለ ኩላትና ከይድና ንበፅሖ ገዝኡ እንኳዕ ብሰላም ኣውፃካ። ኣይሓትትን እዩ ከማን ንሱ። እወ የቐንየለይ ይብለካ። ኣብ ከምዚ ኩነታት ኢና ዘለና። መንግስቲ ዝበሃል የብልናን። ፖይንት ብላንክ። ከምታ ዘላታ ክነግረኩም፣ መንግስቲ ዝበሃል የብልናን። ዲክታተራዊ በሎ፣ ፋሽስታዊ በሎ፣ ውልቃዊ በሎ የብልናን። ኣብ ምንታይ ኢና ክንዛረብ? እዚ ኩሉ ዕምሪ ዝፀንሐ ድማ ንሕና ሸለልትነትን ምብትታንን ኣብ መንጎና ስለ ዘሎ ናትና ስንፍና ጥራይ እዩ። መንግስቲ ኤሪትራ ኢልና ድሕሪ ሕጂ ከማን ክንዛረብ የብልና። ዝሓመቐ መንግስቲ ቅርፂ ኣሎ፣ ትካል ኣለዎ። ቤት ትምህርቲ ናይ ቆልዑ ትኹን ናይ ዓበይቲ ኣሎ። እዚኣ እያ መልሰይ። ኖ፣ ጀማል፣ በዚ ክንሰማማዕ ንኽእል ኢና፣ እዚ ክትንትኖ ዝጸናሕካ። ግን ኣነ ከረጋግጻ ዝደሊ ዘለኹ፣ ካባኻ ብዛት ክሰምዓሲ፣ ነጻ እዩ ዶ ትብሎ ካብቲ ዝኾነ ኢድ ኣዙራዊ መግዛእቲ ወይ ከኣ እቲ ሊዮን ኮሎንያሊዝም ዝበሃል? እቲ ኒዮ ኮሎንያሊዝም ንኽመጽእ፣ ንኸስፋሕፍሕ ኣብ ሓደ ሃገር እኮ ትካላት የድልይዎ እዮም። ትካላት የድልይዎ። ዓቕሚ ሰብ ዘለዎ ሃገር እንተኾይና ከዋፍር ይኽእል፣ ክኸስብ ይኽእል። እቲ ሕቶ እቲ መኽሰብ ናብ መን እዩ ዝኸይድ እዩ። ኣባና የለን። ወላ እቲ ብመልክዕ ኒዮ ኮሎንያሊስት መፁ ናብ ኤሪትራ ኣይክህሉን እዮም። እንታይ እያ ዘለዋ ኤሪትራ? ብኸምዚ እየ ዝሪኣ ኣነ። እቶም ኒዮ ኮሎንያሊስት እኮ ንሶም እዮም ዲክታተር ዝፈጥሩ። ንሶም እዮም ነቶም ዲክታተርስ ብዘለዎም ዓቕሚ ዝሕልዉ። ምኽንያቱ ረብሖም ስለ ዝሕልውሎም። ኣባና ግን እንታይ እዩ? ዓቕሚ ናይ ዲክታተርነት እውን የብሉን። ዲክታተር ክትብል ከለኻ እኮ መንግስታዊ ቅርፂ ኣሎ። ኣባና እንታይ መንግስታዊ ቅርፂ ኣሎ? ጋንታ ኩዕሶ ዝሓይሽ ካፒታኖ ኣለዋ፣ ምኽትል ካፒታኖ፣ ተሓዝ ገንዘብ ኣለዋ፣ ጸብጻቡ ህበካ፣ ስራሑ የርእየካ። ኣባና እዚ የለን። ዓው ኢልና ንዛረብ፣ ንቀራረብ፣ ሓድነትና ነትርር፣ ይኣክል ንበል። ኒዮ ኮሎንያሊስትስ ምስ ኢሳያስ ኮይኖም ክሰርሑ ኣይክእሉን እዮም። ኦኬ፣ እዚኣ እሞ ወላ ሓንሳ። ታንክ ዩ ጀማል፣ ንናይ ሎሚ ጽፉፍ ኣቀራርባኻ፣ ብዙሓት እውን ኣብዚ ናይ ቻት ምስጋና ኣቕሪቦምልካ ኣለዉ። ከምኡ ክንቅጽል ኢና። ኩሉ ግዜ ስራሕና ተማሂርና ህዝብና ክመሃር፣ መንእሰይና ክመሃር እሞ ናይ ባዕሉ ጉዳይ ባዕሉ ክሰርሓሉ ኣብ ዝኽእል ደረጃ ምልዕዓል ክበጽሕ ጉዳይ ከዓ ክሰርሕ እዩ። ኣብ ዝመጽእ ክሳዕ ንራኸብ ደሓን ቀንዩ። ክብርን ዝኽርን ነቶም ምእንታና ዝሓለፉ ሰማእታትና።